ሎማዓንቲ ቁሩብ ጥራይ ነቲ ዘሎ ኣገልግሎታት ክትንክፎ እየ እምበር፣ ኣብ ዝቕጽል ሓንቲ ትምህርቲ ተዳልየ ኣለኹ። ኣነ እውን ኣብኣ ሞር ክንጸቅጥ ኢና። ሕጂ ግን ዳርጋ ከምዚ ኣርእስቲ እየ ድበኩም፣ ኣብ ደይ ሰዓተይ ኣብ ደይ ግዜይ ስለ ዝኾንኩ፣ ከምዚ ጀሚረ ኣይገድፈኩምን እየ። ብጣዕሚ ግን ኣገዳሲ ሓሳብ ክበኩም እየ ሎማዓንቲ። እስኪ ኣሜን በሉ ሓንሳብ። ብፍላይ ከዓ ኣብዚ ቸርች እዚ ብጣዕሚ ኣምላኽ ብጸጋ ደዕበዮም፣ ብብዙሕ ከዓ ደዓብዩ ደለዉ፣ ነዊሕ ከዓ ክንኸድ ስለ ድኾንና፣ ኣብ ህይወቶም እውን ብዙሕ ጻውዒት ደለዎም ሰባት ስለ ድኾኑ፣ ኣብኡ ሞር ቁሩብ ጸቒጠ ከመይ ኣብ ገለ ገለ ኣገዳሲ ነገራት ክሕግዘኩም እኽእል ቁሩብ ክምህር እየ ሎማዓንቲ ደልየ ደለኹ። እስኪ ኣሜን በሉ ሓንሳብ። ካብኡ እየ ክብገስ። እንታይ እየ ድብል ኣርእስተይ? ሕጂ ይኮንኩን ክጅምሮ፣ ግን ገለ ሓሳባት ክበኩም እየ። ምኽንያቱ ሰበኽቲ ኣለኹም፣ መማህራን ኣለኹም፣ ነቲ መጽሓፍ ትደልይዎ ኣለኹም። ገለ ጽቡቕ ነገር ግን ሒዝኩም ትኸዱ ኢኹም ሎማዓንቲ። ኣርእስተይ ኣብ ዝመጽእ ናይ ሎሚ ኣይኮነን፣ ንመጽሓፍ ቅዱስ ብኸመይ ንመቕሎ ዝብል፣ ብኸመይ ንመቕሎ እንተዘይኮይኑ፣ እቲ ሽግሩን እቲ ሳዕቤኑን እቲ ጥቕሙን ሎማዓንቲ ቁሩብ ክተናኽፎ ደልየ ኣለኹ። እሱ ንዝቐጻሊ ትምህርትና እዩ፣ ሎማዓንቲ ኣይኮነን። ስለዚ ኣብኡ እተን መይን ዝበሃላ ገለ ገለ ነገራት ንዓይ ተረድኣኒ፣ ንዓኹም ከዓ ክርድኦኩም ዝኽእል፣ ብፍላይ እተን መሰረታዊ ነገራት ኣብ ክርስቶስ፣ ኣብ ኣምላኽ፣ ኣብቲ ምርዳእ ናትና ክንገብሮ ዝግበአና እተን ኣንኳር ዝበሃላ ገለ ገለ ነጥብታት ክትንክፈልኩም ክደሊ እየ ኣብ ድምጽእ ዘሎ። ሕጂ ደይኮነን። ሕጂ እሱ ኩሉ ግዜ ማሕልቅ ዝበሃል ኣሎ። መርከብ እንድሕር ርኢኹማ ኣብ ምድሪ ኣይኮነትን፣ ኩሉ ግዜ ኣብ ባሕሪ እያ። ስለዚ ባሕሪ ስለ ዝኾነት ዝኾነ ንፋስ መጺኡ ከየናውጻ፣ ካብቲ ደላቶ ቦታ ወሲዱ ናብ ካልእ ከይገባ፣ ኩሉ ግዜ ባሕሪ ናይ ሓደጋ ምልክት እዩ። ስለዚ እንታይ እዮም ዝገብሩላ? መህልቅ እዮም ዝገብሩላ፣ ኣንቸር ይገብሩላ። ንፋስ ይሃሉ ኣይሃሉ። ኣብ ክርስትና ህይወት ውሽጢ ከዓ ኩሉ ግዜ ሰብ ንዝኣምኖን ንዝምህሮን ንዝገብሮ ዘበለ ኩሉ መህልቅ ክህልዎ ኣለዎ። እስኪ ኣሜን በሉ ሓንሳብ። ፕሬዝ ጋድ። እስኪ ሎማዓንቲ ከም መእተዊ ናብኡ ይኮንኩን፣ ግን ኣገዳሲ ነገራት ክዛረቦ ደለኹ። ካብ ካልኣይ ጢሞቴዎስ ምዕራፍ 2 ካብ ፍቕዲ 1 ዝሕግዘኒ ሰብ ምደለኹ። ብፍላይ ከዓ መማህራንን ሰበኽትን ናይ ሆምሰል ኩሉ፣ እንደገና ከዓ መጽሓፍ ቅዱስ ፍጹም ፍቕሪ ደለኩም ሰባት ኣስተውዕሉለይ ሎማዓንቲ። ብጣዕሚ ክትሕዙ ንደሊ እየ። ፕሬዝ ጋድ። ዝሕግዘኒ ብምንባብ ዓው ኢሉ ሓደ ሰብ። ቀልጥፍ ቀልጥፍ ኢልና ምትብል። ካልኣይ ጢሞቴዎስ ምዕራፍ 2 ካብ 1 እስካብ 19 ነንብቦ ኢና። እተን ደለኹወን ቁጽሪ ግን ፍቕዲ 14ን 15ን እያ። ጅህዲ ኢለ እየ ክነግረኩም፣ ግን ነጥብታት ግን ሓዙለይ። መን ኣሎ? ድሓዘ ሰብ የለ? ኦኬ፣ ኤፌክስ ካለ? በቃ። ካልኣይ ጢሞቴዎስ ምዕራፍ 2 ካብ 1 እስካብ 19። ኣታ ወደይ፣ ኣታ ወደይ፣ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ደልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም። ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮይንካ መከራ ጽገብ። ዓቀይታይ ናብ ኲናት ከይዱስ ነቲ ዝዓቀዮ ምእንቲ ከስምሮ ኢሉ ብናይ መነባብሮኡ ዝጠላለፍ የልቦን። ከምኡ እውን ሓደ ኣብ ስፍራ መቃለሲ ኮይኑ ዝቃለስ፣ ከምቲ ሕጉ ገይሩ እንተ ዘይተቓለሰ፣ ኣኽሊል ዓወት ኣይረክብን እዩ። እቲ ዝዓዪ ሓረስታይ ካብቲ ፍረ ቅድም ግዲኡ ክወስድ ይግብኦ እዩ። እግዚኣብሄር ብኹሉ ኣእምሮ ክህበካ እዩ እሞ፣ ነዚ ዝብሎ ዘለኹ ኣስተብህሎ። ነቲ ከም ወንጌለይ ካብ ዘርኢ ዳዊት ዝኾነ፣ ካብ ምዉታትን ዝተንስአ የሱስ ክርስቶስ ዘክሮ። ብዛዕባኡ ከም ገባር ክፉእ ተቖጽረ፣ ክሳዕ መቑሕ ሓሳር መከራ እጸግብ ኣለኹ እሞ፣ ግናኸ እቲ ቃል ኣምላኽሲ ኣይእሰርን እዩ። ስለዚ ምእንቲ እቶም ሕሩያት፣ ንሳቶም ድማ እቲ ኣብ ክርስቶስ የሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ፣ ንኹሉ እዕገስ ኣለኹ። እሙን ቃል እዩ፣ ምስኡ እንተ ሜትናስ፣ ምስኡ ኸኣ ብህይወት ክንነብር ኢና። እንተ ተዓገስና ምስኡ ኸኣ ክንነግስ ኢና። እንተ ከሓድናዮ ንሱ እውን ክኽሕደና እዩ። ንሕና እንተ ጠለምናዮ ንሱ ንርእሱ ክኽሕድ ኣይከኣሎን እዩ እሞ እሙን ኮይኑ እዩ ዝነብር። ነቶም ዝሰምዕዎ ዘስሕቶም ረብሓ ብዘይብሉ ቃል ከይበኣሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮ። ንርእስኻ እቲ ቃል ሓቂ ብቅንዕና ዘማቕል ዘሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ክተርእዮ ጽዓር። ነቲ ፍረ ዘይብሉ ርኹስ ዘረባ ግና ኣግልሰሉ። ናብ ረሲእነት እናገደዱ ይኸዱ እዮም እሞ፣ እቲ ዘረብኦም ከም መንሽሮ እናለሓመ ዝባላዕ እዩ። ሄሜኔዎስን ፊሌጦስን ካባታቶም እዮም። ንሳቶም ትንሳኤ ቅድሚ ሕጂ ኮይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ። እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። እዚ ማሕተም እዚ እውን ኣለዎ። እግዚኣብሔር ነቶም ናቱ ዘበሉ ይፈልጦም እዩ። ስም እግዚኣብሔር ዝሰሚ ዘበለ ኩሉ ካብ ዓመፃ ይርሓቕ። ፕሬዝ ጋድ። እስከ ኣሜን በሉ። ኦኬ፣ ፍቕዲ 14ን 16 ዘላ ትሕዘለ ኢኻ፣ ኣብቲ ናብኣ ክንምለስ ኢና። ቁሩብ ከም መእተዊ ክነግረኩም እሞ፣ ምኽንያቱ ንምንታይ ኢኻ እዚ ነገር ዝምፂእካዮ ተልኩኒ፣ እዚ ሃዋርያ ጳውሎስ ኣብዚ ጽሒፍዎ ዘሎ ዘመንን እዚ ሕጂ ንሕና ዘለናያ ዘመንን ዋላ ሓንቲ ፍልልይ የብላ። መጀመርያ ክርድአኩም ዘለዎ ክደግመልኩም እየ። ሃዋርያ ጳውሎስ ንቲሞቴዎስ ኣብ ዝጸሓፈሉ ኣብዚ ዘመን እዚ ጳውሎስ ኣብታ እዋን እቲኣ ዝነበረላ ግዜን እዛ ሕጂ ዘለናያ ግዜ ዘሴም ዓይነት ፈጺሙ ዘይፈላለየሉ ሰዓትን ግዜን እዩ ነይሩ። ስለዚ ሃዋርያ ጳውሎስ ቁሩብ ከም መእተዊ እሞ ከእትወኩም፣ ኣብዚ መልእኽቱ እዚ እንድሕር ርኢኹሞ፣ እዚ ካልኣይ ቲሞቴዎስ ጽሒፍዎ ዘሎ፣ ንሱ ንመስዋዕቲ ጎይታ ከም ዝወስዶ ኣርጊጹ ዝነገረሉ ሰዓት፣ እታ ናቱ ሰዓት ከም ዝኣኸለት፣ እሞ ኸዓ ቅድሚኡ ጀሚሩ ዝዛረቦ ዝነበረ ናይ ትንቢት ቃላት፣ ድሕር ንሕና ምኻድና ከምዚ ዓይነት ክፉኣት ሰባት ክትስእዮም እናበለ ኣብ ኩለን ትምህርትታቱ ደተስአን ዝነበረላ ሰዓት፣ ንሱ ንመስዋዕቲ ዝዳለወላ፣ እታ ራብዓይ ጉዕዞ ናይ ወንጌል ጉዕዞኡ ማለት እዩ። ኣብ መወዳእታ ተን ብፍላይ ከዓ ኣናእሽቱ ዝበሃላ ቸርችታት ኣብ መወዳእታ ዝጀመራ በዓል ኤፌሶን በዓል ቆላስያስን ኣብ ኤስያ ዝነበራ ቸርችታት ንቲሞቴዎስን ንቲቶን ከም ሓላፍነት ገዲፍዎም ንክኸይድ፣ ንሱ ግን ብመስዋዕቲ ናብ ጎይታ ንክኸይድ እናዘኻኸረ፣ ሓደ ኣገልጋሊ ክኾኖ ዘለዎ፣ ሓደ ኣገልጋሊ ክስረቶ ዘለዎ፣ ኣብ በዓል ቲሞቴዎስን ቲቶን ኣብ መንጎቶም ኣብተን ማሕበራት ዘለባን ክኸውን ዘለዎ ነገር ስሬስ ዝዛረቦ ዘረባ እዩ። ስለዚ ናይ ኣገልገልቲ መጽሓፍ ወይ ድማ ሓደ ኣገልጋሊ ኣብ ህይወቱ ክኾኖ ዘለዎ ነገራት ተባሂላ ብዛዕባ ኣገልገልቲ ዝተጻሓፈት መጽሓፍ እያ። ስለዚ ኣብ ካልኣይ ቲሞቴዎስ ወይ ቲቶ እንድሕር ርኢኹሞ ብዛዕባ ሽማግሌታት ድዩ፣ ብዛዕባ እቶም መራሕቲ ድዩ፣ ብዛዕባ ቲሞቴዎስ ድዩ፣ ብዛዕባ ኩሉ ነገር ተሪእኹሞ ስሬስን ጨካን ዝኾነ ትእዛዝ እናሃበ መሰረታዊ ዝኾነ ነገር ክነግሮ ከሎ ኢኹም ትርእዩ። ስለዚ እዚ ንምንታይ እዩ ተኢልኩምኒ፣ ኣብታ ኣብ ኤስያ ሓደራ ክገድፎ ከሎ፣ እተን ኣብ ኤስያ ዝነበራ ማሕበራት ማለት እዩ፣ በዓል ኤፌሶን፣ ኣብቲ እዋን እቲ እተን ቸርች ኣብ ከቢድ ነውፂ እየን ዘለዋ። ናይ ትምህርቲ መሰረት ዘይብለን፣ ብዙሕ ነገራት ተኣታተወን፣ ሃዋርያ ጳውሎስ ብብዙሕ ነገራት ነቲ ሓቂ ዋጋ ዝኸፍለሉ፣ እሞ ኸዓ ናቱ ምኻድ ኸዓ ዝቐረበሉ፣ ብኹሉ ነገራት እተን ናይ እግዚኣብሔር ጸጋ ዝዓረፈን ቸርችታት ከመይ ከም ዝሕዝወን ኣብቲ ሓላፍነት ክቦም ከሎ ኣዝዩ ዝኸበደሉ ግዜ ስለ ዝኾነ፣ ኣብዚ ግዜ እዚ፣ ባይ ዘ ወይ፣ ክጅምር ከሎ እንታይ ኢሉ ጀሚርዎ? ኣታ ቲሞቴዎስ ወደይ ኢሉ እዩ ዝጅምሮ ዘሎ። ንምንታይ እዩ ቲሞቴዎስ ወደይ ኢሉ ተጀሚሩ ተኢልኩምኒ፣ ምዕራፍ 1 ፍቕዲ 2 እንድሕር ርኢኹሞ፣ ቀዳማይ ምዕራፍ ማለት እዩ ቲሞቴዎስ። ብእምነት ዝወለድክዎ ሓቀኛ ወደይ እዩ ዝብሎ። እንታይ ማለት እዩ? ብወንጌል ወሊዱ ኣዕብዩ ናብ ኣገልግሎት ዘብጽሖ በይኑ እስካብ መወዳእታ ትምህርተይ፣ ኣካይዳይ፣ ህይወተይ ኩሉ ርኢኻ ኢኻ ኢሉ ድምክሐሉ ሰብ እዩ ነይሩ። ንምንታይ እዩ ኢልኩምኒ? እንድሕቲ ባክግራውንድ ናይ ቲሞቴዎስ ርኢኹሞ ሲ ኣዲኡ ኣይሁዳዊት እያ። ካብ ብቆልዓኡ ጀሚሩ ብዓባዩን ባዲኡን ድማ ናይ ብሉይ ኪዳን መጻሕፍቲ ኣጠንቂቑ ፍሉይ ፍቕሪ ዝነበሮን ዘጽንዐ ሰብ እዩ ነይሩ። ባቦኡ ከዓ ግሪኻዊ እዩ። ስለዚ ግሪኻዊን ኣይሁዳውን ዝኾነ ሰብ ግን በቲ ናይ ኣቦኡ ፓጋኒስትነት ዘይኮነ ወይ ኣህዛብነት ዘይኮነ፣ በቲ ናይ ኣዲኡ ግና ንመጽሓፍ ቅዱስ ካብ ህፃኑ ጀሚሩ ጠንቂቑ ዝፈልጥ ሰብ እዩ ነይሩ። ስለዚ ጳውሎስ ክረኽቦ ከሎ ብክርስቶስ ምስ ደሓነ ብድሕሪኡ እቲ ናይ ብሉይ ኪዳን መጻሕፍቲ ንፍልጠትን ነቲ መንገዲ ሓቅን ብዙሕ ረዲእዎ እዩ። ኣብዚ ክኸውን ከሎ እምበኣር ካብቲ ኣዝዩ ዝገረመኒ ጳውሎስ ነዚ ሰብ እዚ ተጠንቂቑ ኣዕብይዎ። ስለዚ እቲ ሓላፍነት ክቦ ከሎ ጳውሎስ ከመይ ይዓዪ ከም ዝነበረ፣ ኣብቲ ትምህርቲ ከመይ ይዋጋእ ከም ዝነበረ፣ ነቲ ሓቂ ከመይ ይሕዞ ከም ዝነበረ ኩሉ ርኢኻ ኢኻ። ስለዚ ነዚ ነገር እዚ ድማ ሓደራ እናበለ እዩ ደገልግሎ ዘሎ። ስለዚ እዚ ካብ ኮነ እቲ መእተዊ እየ እነግረኩም ዘለኹ። ስለዚ ሃዋርያ ጳውሎስ ኣብዚ ነቲ መጽሓፍ ብቕኑዕ ሓቐና፣ ብጽቡቕ ሓቐና ብኸመይ ክመቕሎ ከም ዘለዎ ክምዕዶ ከሎ ንምንታይ እንተኢልኩምኒ፣ እታ ቸርች ብቲ ናይ ትምህርቲ ነገር፣ ብቲ ናይ መጽሓፍ ነገር፣ ብቲ ደሎ ናይ እግዚኣብሔር ቃል መሰረታዊ ነገር ትናወጸሉ ደላ ግዜ እያ። ምሳይ ደለኹም ዘ? ሕጂ ኣብ ከምዚ ከዕርፋ ዝኽእል ፈውሲ ኣይኮነን፣ ትንቢት ኣይኮነን፣ ካልእ ጸጋ ምውታት ምትንሳእ ኣይኮነን። ንከምዚ ዓይነት ቸርች ሰትል ክገብራ ዝኽእል ትምህርቲ እዩ። እስኪ ጥቓኹም ዘሎ ሰብ ትምህርቲ እዩ እስኪ በልዎ። ኣለዉ ነብርኻ ትምህርቲ እዩ። ስለዚ ንሃዋርያ ጳውሎስ ንጢሞቴዎስ ኣጽኒዑ ዝዛረበ ዘሎ ኣብ ትምህርቲ ሓቂ መሰረት ክህልወካ እዩ ዝብሎ ዘሎ። ካብቲ ኣዝዩ ዝገረመኒ ብዙሕ ግዜ ሃዋርያ ጳውሎስ ኣብዘን ኣብያተ ክርስቲያናት እዚአን ዝኸፈሎ ዋጋ እንድሕር ርኢኹሞ ብጣዕሚ ከቢድ ዋጋ እዩ ከፊሉ። ሕጂ ናብኡ እየ ክወስደኩም ደልየ። ከቢድ ዋጋ እዩ ከፊሉ ክብለኩም ከለኹ ንዘን ቸርችታት እዚአን ዋጋ ከፊሉ ብወንጌል ክምስርተን ከሎ እብል ዘይከውን ነገራት እናኾነ እዩ ዋጋ ከፊሉለን። ካብቲ ሓደ ዝገበሮ እንድሕር ርኢኹሞ ንጢሞቴዎስ ኣብቲ ጉዕዞ ናይ ሃዋርያ ጉዕዞ ሒዝዎ ክኸድ ከሎ ወይ ድማ ንወንጌል ሒዝዎ ክኸድ ከሎ ኣብ ዙርያኡ እቶም ዝዓበዮም ኩሎም ኣይሁድ እዮም፣ በዓል ኤፌሶን ዝነበሩ ማለት እዩ። ስለዚ ሒዝዎ ክኸድ ከሎ ንሃዋርያ ጳውሎስ ዝዓበየ ዕንቅፋት እዩ ነይሩ ጢሞቴዎስ። ንምንታይ ዕንቅፋት ነይሩ ተኢልኩምኒ? ብምልኦም እቶም ናይ ኣይሁድ ስርዓትን ናብ ክርስትና ዝመፁ ካብቲ ሓደ ዝነበረ ናይ ትምህርቲ ችግር እቶም ኣይሁዳውያን ከመይ ገይሩ እዩ ምስ ሓደ ዘይተገረዘ ሰብ ደገልግል? ሓቀኛ ሃዋርያ ምኾነ ምስ ዘይተገረዘ ሰብ እዚ ከገልግል ኣይክእልን ነይሩ ዝብል ኣመለኻኽታ ስለ ዝነበሮም ዓብዪ ዕንቅፋት ይፈጥሩሉ ነይሮም። ስለዚ ጳውሎስ እንታይ ገይርዎ መሲልኩም? ንበዓል ገላትያ እቶም ክግረዙ ዝደልዩ ንሶም ይቆረፁ ኢልዎም። ግርዘት ከንታዋይ ኢልዎም። ሓደ እኳ ብክርስቶስ እንተኮይኑ ሓድሽ ፍጥረት ኢልዎም። ንሕና ብክርስቶስ ዝተገረዝናሲ ናይ ስጋ ግርዛት ወላ ሓንቲ ኣይኮነን ኢልዎም። ስለዚ ሃዋርያ ጳውሎስ ኣብ እምነቱ ብክርስቶስ ዝተገረዘ፣ ብክርስቶስ ሓርነት ዝኣምን፣ ናይ ስጋ ግዝረት ኣብ ሓድሽ ኪዳን ወላ ሓንቲ ጥቕሚ ከም ዘይብሉ ብርሃን ዝበርሀሉ ሰብ እዩ። ንወንጌል ክብል ግን ዝገርመኩም ነቶም ኣይሁዳውያን ካድሕ እኮ ኣብታ ቸርች ክዕወት ክብል ግን ወሲዱ ንጢሞቴዎስ ገሪዝዎ። ኣለኹም ደምፃ? ንወንጌል ክብል ማዕረ ክንድዚ ጸር ዘለዎ ሰብ እዩ። ስለዚ ናይቶም ልቢ ኣይሁዳውያን ክዓጽው ክብል ወሲዱ እናርአየ እቲ ሓራ ዝረኸበ ሰብ ብክርስቶስ፣ እቲ ፍጹም ኣብ ሓርነት ዘሎ ጢሞቴዎስ ዋላ ሓንቲ ግዝረት ናይ ሓድሽ ኪዳን ዘይምልከቶ ንወንጌል ክብል ግን ገዚርዎ። ትረኽብዎ ኢኹም። ምዕራፍ ግብረ ሃዋርያ እንድሕር 16 ፍቕዲ 3 ሪኢኹሞ ትረኽብዎ ኢኹም። እቶም ኣይሁድ ምስኡ ስለ ዝነበሩ ወሲዱ ድማ ንዕኡ ገረዞ ትብል። በዚ መንገዲ እዚ እተን ቸርች ሰትል ምስ ገበረን ዋጋ ምስ ከፈለ ኣፎም ምስ ዕፀወ፣ ባይ ዘ ወይ ኣብ ብዙሕ ቦታ እዩ ዝኣቱ ሃዋርያ ጳውሎስ። ኣብኡ ክተራኽፎ ዘለኹ ነገራት ንምንታይ እዩ ተኢልኩምኒ? እቲ ኣብቲ ማሕበር ዝኸፈሎ ዋጋን እቲ ድሓር ዘሎ ውፅኢትን ምእንቲ ከርእየኩም ስለ ዝደለኹ እየ። ንምንታይ ከምዚ ይፅሕፈሉ ከም ዘሎ። ብዙሕ ግዜ ሃዋርያ ጳውሎስ እንድሕር ኢልኩሞ ንዕኡ ምግላፅ ጥራይ ዘይኮነሲ፣ ገለገለ ተንብቡለ ኢኹም። እፊ ናበይ ትመፅእ ንስኻ ወይ ኣቦ ሓወይ ወይ ዝኾነ ሓደ ሰብ ምእንቲ እፊ ካብ ካልእ ከይትኸይድ። ኣብ ቀዳማይ ቆሮንቶስ 9 ፍቕዲ 18ን 19ን ሓደ ሰብ ከንብበለይ። ናብኡ ናኸድኩም፣ ጳውሎስ እዩ ብዛዕባ ጣዖት ይኹን ብዛዕባ ስጋ ምብላዕ ይኹን ብዛዕባ ሓምሊ ምብላዕ ይኹን ኣብ እምነቱ ጽልዋ ከም ዘይብሉ ኣርጊጹ ናይ እምነት ዕቤት ኣብ ህይወቱ ዘምፀ ሰብ እዩ። ባይ ዘ ወይ ማለት ንጳውሎስ፣ እቲ ሓምሊ ዝበልዕ በቃ ከምዚ ድኹም እዩ፣ ግን ኣይኩንንን። እቲ ስጋ ዝበልዕ ከዓ ዋላ ሓንቲ ስጋ ስንታዋይ፣ እዚ ማለት ናይ ጣዖት ቤት እዩ። በሊዕኻ ስጋሲ እንታይ እዩ? ጣዖት እንታዋይ እዩ? በቃ ጸሪቡ ሓደ ሰብ ገሊኡ ድጉሕፎ፣ ገሊኡ ከዓ ኣምላኸ ኢሉ ደቐምጦ ድዩ? ንዓይሲ ነቲ ኣባይ ደሎ ናይ ክርስቶስ ህይወት ጣዖት ምንም ኣይኮነን። ኣብኡ ኣተኹ፣ ኣብቲ ቤት ጣዖት በላዕኹ፣ ተቃሳቀስኩ፣ ኦልሬዲ እቲ ናይ ክርስቶስ ህይወት ኣባይ ስለ ዝኣተወ ጣዖት ዝበሃል ኣባይ ትርጉም የብሉን ዝብል ናይ እምነት መንፈስ ዝዓበዩ ሰብ። እስከ ኣሜን በሉ ሓንሳብ። እስከ ኣባይ ትርጉም የብሉን በሉ። ፍጹም ወንጌል ሓራ ዘውፀ ሰብ እዩ። ካብ ኩሉ ባርነት ፈጺሙ ሓራ ዝወፀ ሰብ እዩ። ድገርመኩም ግን በዚ ሓርነቱ እዚ ግን ገለ ኣሕዋት ክደኽምዎ እዩ። ስለዚ እንታይ እዩ? ሓወይ ሓዝዋ ሕጂ። ኣብዚ ተዘይሒዝኩምኒ እዚ ትምህርቲ ኣይርደአኩምን እዩ። ስጋ ብምብላዐይ ድዕንቀፍ ድሰናኸል እንድሕር ኮይኑ ንዘለኣለም ስጋ ኣይበልዕን ኢሉ ድዓፀወ ሰብ እዩ። ዘራፍ በሉ ሓንሳብ። እቲ ጥንቃቄ ረእይዎ ሕጂ። ወንጌል ትረድኦ ሰብ ኣብ ህይወት ወዲ ሰብ ድኸፍሎ ዋጋ ረእይዎ ሕጂ። ስለዚ ረእይዎ፣ ንዕኡ ጣዖት ዋላ ሓንቲ ኣይኮነን። ትርጉሙ እውን የብሉን። ብጣዖት ዝፈርሕ ሰብ እውን ኣይኮነን። ሰብ ግን ንዕኡ ትርጉም ኣለዎ። ብወንጌል ዝደሓነ ሓው ግን ብኸመይ ገይሩ ኣብ ህይወት ዘለኣለም ክዕቅቦ ግና ህይወቱ ድሃበ ሰብኣይ እዩ። ዘራፍ በሉ ሓንሳብ። ኣታ ኣለኹም ዶ ምሳይ? ማዕረ ክንድዚ ስለ ሓውኩም ግዱሳት ኩኑ። ማዕረ ክንድዚ እቲ ደም ትኸፈለሉ ሓውኩም የገድስኩም። ካልእ ዋላ ሓንቲ ትርጉም የብሉን። ስለዚ እንታይ ኢልዎ? ንዘለኣለም ስጋ ኣይበልዕን እየ። ኣብቲ ካልኣይ እንድሕር ርኢኹሞ ከዓ ናብቲ ምኩራብ ናይ ኣይሁድ ኣብ ትበሃል ቦታ ክኣቱ ምስ ደለየ ኣብ ግብሪ ሃዋርያ ምዕራፍ 18 ፍቕዲ 18 ትረኽብዎ ኢኹም። መእተዊ ስኢኑ ድሓር ዘኪሩ ናብኡ ንኽኣቱ ወንጌል እውን ክሰብኽ ምስ እግዚኣብሔር ከዓ ተወራሪዱ ስለ ዝነበረ እሞ ከዓ ኣብቲ ምኩራብቲ ከዓ ኩሉ በታ ስርዓት እቲኣ ተዘይኮይንካ ብኻልእ ከም ዘይትኣቱ ስለ ዝፈለጠ እታ መፅብዓኡ ከዓ ስለ ዝዘከረ እንታይ ከም ዝገበረ ትፈልጡ ዲኹም? ተላፅዩ ስርዓት ናይ ኣይሁድ ገይሩ ትኽ ኢሉ ግን ኣብታ ማንም ዘይኣትዋ ናይ ኣይሁድ ምኩራብ ኣትዩ። ኣብኣ ኣትዩ ከዓ ኣይሁዳዊ ተመሲሉ ልክዕ ነቲ ስርዓት ዝፈፀመ ሰብ መሲሉ ንዕኦም ወንጌል ክሰብኮም ጀሚሩ። እስከ ኣሜን በሉ። ክንደይ ሰናይ። ኣብ ውሽጢ ኣትዩ ምዕራፍ 18 ትረኽብዎ እዩ። ብኸምዚ እቲ ሓፈሻዊ ህይወቱ እንድሕር ገሊፅኩሞ፣ እስካ መን እዩ ኣቦ እስካ ለይ ዘለኻ? ቀዳማይ ቆሮንጦስ ምዕራፍ 9 ፍቕዲ 18ን 19። እምበኣርሲ ዓስበይ ደኣ እንታይ እዩ? ወንጌል እናሰበኽኩስ፣ እቲ ብወንጌል ዘሎኒ መሰል ከይወሰድኩ፣ ወንጌል ብኸምኡ እንተነገርኩ እየ። ካብ ኩሉ ሓራ ክንሰይ ኣነ ብዙሓት ምእንቲ ከረብሕ ንርእሰይ ባርያ ኩላቶም ገበርክዋ። ካብ 18 እስካብ 19? ያ። እስኪ ቀጽላ፣ ወዲኣ ድያ? እቶም ኣይሁድ ምእንቲ፣ እወ። እቶም ኣይሁድ ምእንቲ ክረብሕ ምስ ኣይሁድ ከመይ ኣይሁዳዊ ኾንኩ? ረእይዎ ሕጂ፣ መጀመርያ ባይዘወ ይበሉ። እዚ ሓራ ዝኾነ ሰብ እዚ ብወንጌል ምእንቲ ንኹላቶም ክረብሕ ነዛ ርእሰይ ባርያ ኩላቶም ገበርክዋ። እስኪ ኣሜን በሉ ሓንሳብ። እንታይ ይብል ኣሎ? እንታይ ይብል ኣሎ? ሓራ ዝወፀ ሰብ፣ ፍጹም ሓርነት ዘለዎ ሰብ ሲ ብወንጌል ምእንቲ ክረብሕ ግን ባርያ ኩላቶም እዛ ርእሰይ ገበርክዋ እዩ። ኦኬ፣ እንታይ እታ ባርያ ኩላቶም? ቀጽለ እስኪ ኣቦ ሓወይ። እቶም ኣይሁድ ምእንቲ ክረብሕ ምስ ኣይሁድ ከም ኣይሁዳዊ ኾንኩ። ረእይዎ ሕጂ። ካብቲ መጽሓፍ ቅዱስ ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ ድምሃረ ሰብ እዚ ጳውሎስ እዩ። ኣብ ክርስቶስ ባርያ የለን፣ ጭዋ የለን፣ ጸራዊ የለን፣ ኣይሁዳዊ የለን። ኣታ እስከ ኣሜን በሉ። ወዲ የለን፣ ጓል የለን ማለት ብኻልእ ኣዘራርባ እዚ ሕጊ ናይ ብሉይ ኪዳን ናይ ደቂ ኣንስትዮ ሕግን ናይ ደቂ ተባዕትዮ ሕግን ኣብ ሓድሽ ኪዳን ግና ብክርስቶስ ኢየሱስ ሰብ ድብል ሕጊ ጥራይ እዩ ዘሎ ዝበለ ሰብ እዩ። እዚ ሓርነት እዚ ዘለዎ ሰብ ግን ከምዚ ኢሉ ሙሉእ ምርዳእ ልዕልና ዝበጽሐ ሰብ ግን ብናይ ኣይሁዳዊ ስርዓት ኮይኑ ኣይሁዳዊ መሰልኩ ይብል ኣሎ። ኦኬ፣ ቀጽሉ። ነዚ ርእሱ ተላጺ ይበልኩም ወይ ድማ ጸጉሩ ተላጺ ኣፌ ይበልኩም። እቶም ትሕቲ ሕጊ ዘለዉ ምእንቲ ክረብሕ ከኣ፣ ምስቶም ትሕቲ ሕጊ ዘለዉ ባዕለይ እኳ ትሕቲ ሕጊ ዘይኮንኩ ክንሰይ፣ ከምቲ ትሕቲ ሕጊ ዘሎ ኾንኩ። እቶም ሕጊ ዘይብሎም ሕጊ ክርስቶስ እምበር ብዘይ ሕጊ ኣምላኽ ዘይኮንኩ ክንሰይ፣ ከምቶም ሕጊ ዘይብሎም ኮንኩ። ኦኬ። ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ። ባይ ዘ ወይ፣ እቶም ድኹማት ኢልዎም ዘሎ እቶም እምነት ዘይብሎም ማለቱ ዘይኮነሲ፣ እቶም ስጋ ምብላዕ ሓጢኣት እዩ፣ እዚ ከምዚ ምዃኑ እኮ ጣኦት እዩ። እዞም ኣብ እምነት ናብቲ ናይ ጎይታ ዕቤት ንኸይመፁ ዘስም ምስኦም ኮይኑ ከምዚ የልዕሎም ነይሩ። ስጋብ እዩ። ኣታ ስጋብ እዩ። ኣለኹም ዶ ብሩኻት? ኦኬ፣ ቀጽሎ ኣቦ። ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ። ብኹሉ መገዲ ንገሊኦም ምእንቲ ከድሕን ንኹላቶም ኩሉ ኮንኩ። እዚ ኩሉ ምእንቲ ወንጌል ንርእሰይ ካብኡ ክካፈል ኢለ እየ ዝገብሮ ዘለኹ። ኣብቲ ስፍራ ቅድድም ዝቀዳደሙ ኩላቶም ከም ዝጎዩ፣ ነታ ዓስቢ ዓወት ግና ሓደ ከም ዝወስዳ ዶ? ኦኬ፣ ክብሪ ንጎይታ ይኹን። በቃ ተረዲእኩም ኣሎ። ስለዚ እንታይ ይብሎ ዘሎ? እዚ ኩሉ ዝገብሮ ዘለኹ ንኹሎም ክረብሕ፣ ግን ኣብቲ ስፍራ ጉያ ግና ከም ግቡእ ተቐዳዲመ፣ ከምቲ ነታ ዓስቢ ዓወት ሓደ በይኑ ዝወርሳ ወይ ድማ ዝርከባ፣ ኣነ እውን ኣብቲ ዓስቢ ዓወት ክበጽሕ እዩ። እስኪ ኣሜን በሉ ሓንሳብ። ጉያና እንታይ ይኸውን? ፍልጠትና ንምንታይ ይኸውን? ትምህርትና ንምንታይ ይኸውን? ጸጋና ንምንታይ ይኸውን? እቲ ኣብ ውሽጥኹም እግዚኣብሔር ዝሃበኩም ነገርሲ ናይ ብሓቂ እኮ እዩ። ኣሰላሲልኩሞ ዶ ትፈልጡ? ንምንታይ ይኸውን እግዚኣብሔር ሂቡና ኢልኩም ትሓስቡ? ሓደ ሓውና ክንረብሕ፣ ካልኣይ ናይ ብሓቂ ነዚ ጎይታ እዚ ብቕንዕና ኣገልጊልና ከዓ ዓስብና ክንረክብ። ካልእ ዋላ ሓንቲ የብሉ። ክብሪ ሃብዎ ነዚ ጎይታ። ስለዚ ረእይዎ፣ እዚ ካብ ሓዝኩምኒ ብኸምዚ ዓይነት ዝጀመረን ዘዕበየን ዋጋ ዝኸፈለለን ኣብ ኤስያ ዘለዋ ኩለን ብኸምዚ ዋጋ ከፊሉ፣ ኣይሁዳዊ ከይኮነ ከም ኣይሁዳዊ፣ ኣህዛብ ከይኮነ ከም ኣህዛብ፣ ስጋ እናደለየ ከይበልዐ፣ ኣቱም ሰባት ዘይግረዝ ሰብ እሞ ከዓ ምስኡ ዘዕበዮ ወዱ ገሪዙ ሒዙ ክጓዓዝ፣ ክላጸይ ዘይግብኦ እናተላጸየ፣ በዚ ኩሉ ዋጋ ኮይኑ ናይ እግዚኣብሔር ሓይሊ፣ ናይ እግዚኣብሔር ሞገስ፣ ናይ እግዚኣብሔር ዕቤት ዓበይቲ ቸርችታት ኮይነን ህዝቢ ተኣኪቡ ብዙሕ ነገር ኮይኑ፣ ኣብ መንጎ ግና ነዚ ኩሉ ዘይግደሱ ሰባት መጺኦም። ነዚ ኩሉ ናቱ ናይ ልቢ ሓቃና ዘይርድኡ ሰባት መጺኦም። ብፍላይ ከዓ እታ ኣብኡ ዝነበረ ናይ ኖስቲዝም ትምህርትን እቲ ኣይሁዳዊነት ዝነበረ ናይ መጨረሻ ትምህርቲ፣ እዚ ቀዳማይ ዮሃንስ ዘሎ፣ ከናውፀን ጀሚሩ እተን ቸርች። ከናውፀን ጥራይ ዘይኮነ፣ እቲ ሓሳበይ ምእንቲ ክርድአኩም፣ ብዙሓት ከም መንሽሮ እዩ ኢልዎ። እስኪ መንሽሮ በሉ ሓንሳብ። መንሽሮ ኣብ ሓደ ኣካል እንድሕር ወፂኡ፣ ንኹሉ ኣካላትካ እዩ ድብክሎ። ሕጂ ናይ መወዳእታ ናይ ልቢ ክብደት ዝፈጠረሉ፣ ሕጂ ናብኡ ከርእየኩም እየ። እቲ ናይ ልቢ ክብደት እንታይ ምዃኑ። ናብቲ ሓሳበይ ምእንቲ ክኣቱ፣ እዚ ዘእትወኩም ዘለኹ፣ ኣብዚ ተዘይሒዝኩምኒ፣ ኣብቲ እታ ምምቓል ትብል ቃል ምናልባት ዕሽሽ ትብልዋ ትኽእሉ ኢኹም ኢለ እየ። ኦኬ፣ ናበይ ትኸዱ መሲልኩም? ፍቕዲ 16 ብዛዕባ ነቲ ትምህርቲ ወይ ድማ ነቲ ዝነበረ ሓቂ ዝሰምዕዎ ሰባትን ዝገብርዎን ክሓስብ ከሎ፣ ናብ ረሲእነት እናገደዱ ይኸዱ ኣለዉ ኢልዎም። ሕጂ ባህሪ እቲ ጳውሎስ ዝገብሮ ዝነበረን ባህሪ ናይዚ ካራክተር እዚ ክልተ ኮይኑ፣ እንታይ እዩ ተኾይኑ እንተኢልኩምኒ፣ ኣብቲ ሓቂ ዋጋ ምኽፋል ንሓወይ፣ ነታ ማሕበር ርእስኻ ባርያ ምግባር ሓቀኛ ዝኾነ ጎይታ ዝቕበሎ እዩ። እቲ ብኣንጻሩ ኣብተን ቸርች ኣትዩ ዘሎ ከዓ ናብ ረሲእነትን ናብ ባእስን ናብ ዕግርግርን ስለ ዝኾነ፣ እተን ቸርች እዚ ነገር እዚ፣ እቲ ጳውሎስ ዝገብሮ ዝነበረ ነገር ክርእዮ ስኢነ፣ ምስትውዓል ስኢነ ነው። ስለዚ ምስ ረኣዮ ብዙሓት ናብ ረሲእነት ይኸዱ ጀሚሩ። እታ ቁጽሪ ኣብ ኣቐሚጥዋ ዘሎ፣ ሓዝዋ እዚኣ። ፍቕዲ 16 ማለት እዩ። ኣብ ፍቕዲ 17 እንድሕር ሪኢኹሞ ከዓ፣ እቲ ዘሎ ችግር ነቲ ናይ ትምህርቲ ወይ ድማ ነቲ ቃል ሓቂ ዘይምንቃል ድማ ከም መንሽሮ እዩ ኢልዎ ኣሎ። እንታይ ማለት እዩ? ኣብ ሓደ ሰብ ጥራይ ዝተርፍ ኣይኮነን። እንታይ ደኣ? እትሰምዖ ዘበለ ኩሉ ነቲ ዝሰምዕ ዝብክል እዩ። ወይ ድማ ነቲ ኣካል ኩሉ እዩ ዘናውጽ። ኣለኹም ዶ ምሳይ? ሕጂ ረእይዎ፣ እዚ ኩሉ እቲ ሃዋርያ ጳውሎስ ዘገደሰሉ ምኽንያት እየ ነግረኩም ዘለኹ። ብድሕሪኡ ንቃል ኣምላኽ ምጥንቃቕ ኣገዳስነቱ ብዙሕ ትርድኡኒ ኢኹም ኢለ እየ ዝሓስብ። ኦኬ። እዚ ጥራይ ዘይኮነ፣ ኣብቲ ንቲሞቴዎስን ንቲቶን ክጽሕፈሉ ከሎ፣ እቶም ኣለዉ ዝበሃሉ ብምሉኦም ምስ ሃዋርያ ጳውሎስ ኮይኖም ዝድግፍዎ ዝነበሩን ዝዓዩ ዝነበሩን ብዙሓት ፓስተራትን ብዙሓት ኣገልገልትን ሚስ ዝገበሩላን ኩሎም ድማ ናብ ኣፖስታሶ ትቀየሩላ ሰዓት እያ። እንታይ ማለት እዩ? ብዘይ መልእኽቲ ዝተረፉላ ሰዓት ታሕቲ ይገልጻ እዩ። ስለዚ ከምዚ ስለ ዝኾነ ኖርማል ክርእዮ ይደለኒ። ብዙሓት ሰባት እዩ ከሲሩ። እስከ ሓንሳብ ብዙሓት ሰባት ከሲሩ በሉ። ካብኦም ክጠቅስ ከሎ 17 እንታይ ኢሉ? ከም መንሽሮ እናለሓመ ዝባላዕ እዩ ምስ በለ፣ ካብኦም ብፍላይ ድማ እንድሕር ርኢኹም ኣለኹም፣ ምሳይ እንድሕር ትከታተሉ ኣለኹም፣ ሄሜኖስን ፊልጦስን ድማ ይርከብዎም ኢሉ፣ ካብቶም ንነዊሕ ግዜ ምስኡ ዝነበሩ እሞ ከመይ እቲ ሕማም ከም ዝረኸቦም እሞ ኣብቲ መሪሕነት እዚኦም ከዓ ደሸግርዎ ዝነበሩ ሰባት ምዃኖም ጠቒስዎም ኣሎ። ባይ ዘ ወይ እዚኦም እንድሕር ናብ ግብሪ ሃዋርያ ከይድኹም፣ ነቲ ሄሜኖስ ኣውፂኡ እስክንድሮስ ኢሉ ካልኣይ ኣእትይዎ ኣሎ። እዚኦም ምእንቲ ክመሃሩሲ ካብ እምነት ስለ ዝዘበሉ ንሰይጣን ኣሕሊፈ ሂበዮም ኣለኹ ይብሎ ኣሎ ንጢሞቴዎስ። ስለዚ እንታይ ደረገ ዘሎ ተልኩምኒ? ኣገልገልቲ እዮም ተወቂዖምና ዘለዉ። መራሕቲ እዮም ተወቂዖምና ዘለዉ። ዝዘንበሩ ብዙሓት እዮም ዘለውና ይብሎ ኣሎ። ኦኬ። ፍቕዲ 10 ረእይዎ። እስኪ ድሓዛ ፍቕዲ 10 ደንበለ። ኣባ። ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ የሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ ንኹሉ ዕገስ ኣለኹ። ፍቕዲ 10 ደጊምካ? ካልኣይ ጢሞቴዎስ። እወ፣ ካልኣይ ጢሞቴዎስ ኣብ ኣታ። እወ። እወ፣ 10 እስኪ ድገምካ ብላ። ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ የሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ ንኹሉ ዕገስ ኣለኹ። ስለዚ ድማ ንቶም ናይ ክርስቶስ ሕሩያት፣ ንሱ ድማ ነቲ ኣብ ክርስቶስ ዘሎ ዘለዓለማዊ፣ እንከ-፣ ሕጂ እውን እንታይ ይገብር ኣለኹ? ይዕገስ ኣለኹ። እንታይ ማለት እዩ እንተኢልኩምኒ? ስቲል ሰባት ንኸድሕን ድገብሮ ዘሎ ከቢድ ጻዕሪ እዩ ደርእዮ ዘሎ። ኦኬ፣ ሕጂ እቲ ክብደቱ እየ ደርእየኩም ዘለኹ፣ ትርእይዎ። ኦኬ፣ ውልድ ኢልኩም ኣብ ቀዳማይ ጢሞቴዎስ ምዕራፍ 10፣ ፍቕዲ 4 ምዕራፍ 10 እንድሕር ርኢኹም ድማ፣ እቲ ሓደ ጢሞቴዎስ ኣዝዩ ዝፈልጦ፣ እሞ ከዓ ምስኡ ተሰሊፉ ድኸድ ዝነበረ ዴማስ ዝብሎ ሓደ ካብቲ ምስኡ ንነዊሕ ግዜ ዝተጓዓዘ ዝነበረ ሰብ ድማ ኣብቲ ህይወት እቲ ወይ ኣብታ ጉዕዞ እቲኣ ከሎ ንዛ ትረአይ ዘላ ዓለም ፈትዩ ሓዲግኒ ኸደ ይብሎ ኣሎ። ሕጂ እንታይ ይብሎ ዘሎ? ክልእኸልካ ከለኹ፣ ክምህረካ ከለኹ፣ ትጠንቀቕ ክብለካ ከለኹ፣ እዚ ኩሉ ኢሜጅ ኣብ ኣእምሮኻ ይእቶ። እዚ ኩሉ ክብደት ስቕ ኢለ ኣይኮንኩን ዝዛረበካ ዘለኹ። ክብደቱ ይረዳእካ እዩ ዝብሎ ዘሎ። እምበር እንታይ ደማስ ናብ ዓለም ምኻዱ፣ ምክፋኡ፣ እዚ ኩላ ምዃኑ፣ ንጢሞቴዎስ እንታይ እዩ ዘድሊ እንተኢልኩምኒ፣ ስለምንታይ ከምዚ ኮይኖም ኢሉ ምእንቲ ክሓስብ። እስከ ኣሜን በሉ ሓንሳብ። ፕሬዝ ጋድ። ስለዚ እንታይ ይብሎ ዘሎ? ንዛ ትረአ ዓለም ፈትዩ ከይዱ ኣሎ ኢልዎ ኣሎ። ኦኬ። ኦኬ። ኣብ ካልኣይ ጢሞቴዎስ ምዕራፍ 1 ፍቕዲ 15 ከዓ እቶም ኣብ ኤስያ ዝነበሩ ነጊረኩም እየ። ንተን ቸርች ከመይ ዋጋ ከም ዝኸፈለለን። እታ ጢሞቴዎስ ዝሓድጋ ዘሎ ኣብ ኤስያ ዘላ ቸርች ብኸመይ ዋጋ ከፊሉ፣ ብኸመይ ከም ዝኾነሎም፣ እሞ ከዓ ሕጂ ከዓ እንታይ ኮይኑ ዘሎ? ኩላቶም ጠሎምኒ፣ ሓደጉኒ፣ ብፍላይ ከዓ ሄርሞንን እንዴት ዝበሃሉ ከዓ ንሶም ንዓይ ጠሊሞም ሓደጉኒ ይብሎም። ዋ፣ ብጣዕሚ ይገርም። ኦልሬዲ ኣብ ብዙሓት ኣገልገልቲ ዝጽበዮ ዝነበረ ተስፋ ዝወደቀሉ ሰዓት እዩ። ኣብ ብዙሓት ዝነበሩ ኣገልገልቲ ፌል ዝገበረሉ ሰዓት እዩ። ስለዚ ብዙሓት ጠሊሞም ይብላል፣ ሓዲጎም ይብላል። ሽሞም እናጸውዐ ከዓ ይዛረቡ ኣሎ። ምክንያቱ እቶም ኣለዉ ዝበሃሉ ይፈልጦም ስለ ዝነበረ ጴጥሮስ እዩ፣ ጢሞቴዎስ እዩ። ስለዚ ከዲዖም ንክብል ከሎ ምናልባት ነንብባ ሰብ ከድየ ንምባል። ካልኣይ ጢሞቴዎስ ምዕራፍ 1 ቁጥሪ 15። እቶም ኣብ እስያ ዘለዉ ኩላቶም ካባታቶም ከኣ ፊጌሎስን ሆምኖጌኔስን ከም ሆምኖጌኔስን። ዝኾነ እዚ ትፈልጥ ኣለኻ። እንታይ ከም ዝኾኑ ትፈልጥ ኣለኻ? እንታይ ከም ዝኾኑ? ከም ዝኾኑ። ኦኬ፣ ስለዚ ሰብ እዚ ብጣዕሚ ስሬስ ክጽሕፍ ዝገበሮ ምኽንያት ኣለዎ። እስካሜ ስሬስ ነዚ ጢሞቴዎስ ዝበሃል ኣገልጋሊ ክጥንቀቕ ማዕረ ክንድዚ ዘጠንቅቖ ዘሎ ዓብዪ ምኽንያት ኣለዎ። ኦኬ፣ እስካ ሓንቲ ጥራይ ይወስኽ እሞ ካልኣይ ጢሞቴዎስ ምዕራፍ 4 ፍቕዲ 16። እዚኣ ኣንቢብና ናብቲ ሓሳበይ ክኸድ እየ። እዚ ኩሉ ስሊኡ ዝጸሓፎ እዩ። ካልኣይ ጢሞቴዎስ 4 ፍቕዲ 16። ኣብቲ ቀዳማይ ምጉተይ ኣይሓዘሎምን፣ ኩላቶም ጠለሙኒ እምበር ሓደ እኳ ምሳይ ኣይነበረን። ኣብቲ ናብ ቄሳር ክኣትወሉ ጳውሎስ፣ እዚ ኢየሱስ እዚ ተሲኡ እዩ ብምባሉ ተኸሰሰ። ንሶም ግን ብዙሕ ነገራት ጠባጢቦም፣ ነቲ ዝሰብኮ ሓቂ ዘይኮነሲ፣ ከም ካልእ ገገኛ ሰብ ገይሮም ክኸስዎ ናብቲ ሙግት ክኸድ ከሎ፣ እቲ ንጉስ ባዕሉ እኮ ንገርመኩም፣ እዚ ሰብ እዚ ኣነ ዋላ ሓንቲ ይገደፍ፣ ሳሚ ባይ ዘ ወይ ጎይታ ባርኮ፣ መወዳእታ ካብዛ ምድሪ ክኸድ ከሎ፣ ንኣሜሪካ ማለት እዩ፣ ብጣዕሚ ልበይ ዝገደፋ ቃል ተልያ፣ እዚ ኢየሱስ፣ እዚ ባ ጳውሎስ ተሲኡ ዝብሎ ኢየሱስ እዚ፣ ብጀካ እዚ ካልእ ኣይረኸብኩሉ እዩ፣ እስካብ ዝብል ሰብ። ስክርዋል ጳውሎስ ስብከቱ ሓንቲ እያ። ፖለቲካ ኣይኣቱ፣ ኣብቲ ንጉስ ኣይኣቱ፣ ኣብቲ ችግሮም ኣይኣቱ። ሓንቲ ግን ኢየሱስ ህያው እዩ፣ ተሲኡ። እስኪ ኣሜን በሉ። ስለዚ ብኸምዚ ከም በዓል ብዙሕ መከራ ዘለዎ፣ ከም በዓል ገበነኛ፣ ከም በዓል ዓመፀኛ ብብዙሕ ክስታት ይኸድ ስለ ዝነበረ፣ ኣብዚ ግዜ እዚ ኩላቶም ጠለሙ። ሓደ እኳ ምሳይ ደው ዝበለ የለን እዩ። እንታይ እቲ ሽግር? እንታይ ስለ ዝኾነ እዩ? ንምንታይ ከ ንጢሞቴዎስ ኣገዲስዎ? ስለምንታይ ከ ማዕረ ክንድዚ ኣገልገልቲ ንጳውሎስ ዋጋ ክኸፍሉ ዘይከኣሉ? ስለምንታይ ከ ኣብ ከምዚ ዓይነት ውሽጢ ኩላ ነውፂ ጀሚራ? እሞ ከዓ ብኣ ከዓ ፓስተር ገይሩ ንእሙናት ሰባት ከዓ ሓደ ረሃብ እናበሎ ኣብ ከምዚ ገዲፍዎ ክኸድ ከሎ እንታይ እዩ ነይሩ ተኢልኩምኒ? ነውፂ። እስከ ሓንሳብ ነውፂ በሉ። ዘመንኩም ነውፂ ፍለጥዎ። እቲ ነቢይ ድኾን ባዕሉ ነቢይ ይኸውን፣ እቲ ሃዋርያ ድኾን ባዕሉ ሃዋርያ ይኾን፣ እቲ ማይ ድሸጥ ባዕሉ ማይ ይሸጥ፣ እቲ ቆፅሊ ድሸጥ ቆፅሊ ይሸጥ፣ እቲ በቲ ድትስእ ማይ ክሒዙ በቃ ኣብ ገዛኡ ኮይኑ ሃዋርያ እኸለ ይብለካ። ሰብ እኮ የለን፣ በይኑ እዩ። ካብ ዝደፍርሕ ዘመን የለን። እቲ ድሌቱ ድገብር ድሌቱ ይገብር። ብሓፂሩ ኣብ ከቢድ ነውፂ ኣላ እዛ ቸርች እዚኣ። ይረዳእኹም ኣይረዳእኹም። እዛ ቸርች እዚኣ ክብለኩም ከለኹ እዚ ንሕና ዘለናዮ ኣይኮነን። ዘመንኩም ናይ ትምህርቲ ስርዓት ዘይብሉ፣ ናይ ህይወት ስርዓት ዘይብሉ፣ ናይ ትምህርቲ ስርዓት ማለት ሰብ ብርእሱ ኣነ ነቢይ እየ ክብል እንድሕር ጀሚሩ፣ ብርእሱ ማይ ክሸጥ እንድሕር ጀሚሩ፣ ብርእሱ ተሲኡ ገለ ክገብር ጀሚሩ፣ ብርእሱ ገለ ክኸውን እንድሕር ጀሚሩ፣ ኦልሬዲ ኣብ ከቢድ ክሕደት ኣላ ቸርች። ብኻልእ ኣዘራርባ እቲ ዝፈርድ ግደፍዎ ኣሎ። ኣብዚ ዓዲ ብርእስኻ ዶ ኩሉ ትገብር ኢኻ? ኣሳይለም ገይርና መፂና ሓቂ። ከም ድሌትና ዶ ኣብ በዓል ኣፍሪካ ኣብ ገለገለ ዓዲ ሽሙ ክፅዋዕ ኣይደልን እየ። ኩሉ ትደልዮ ብደገ ኢኻ ተስርሖ። በዓል ዝነበርናዮ ዓዲ ማለት እዩ። ድራይቭ ላይሰንስ ተደሊኻ ብደገ ተስርሕ፣ ችግር የለን። መታወቂያ ናይ ርፍጅ ተደሊኻ ብደገ ተስርሕ፣ ችግር የለን። በቃ ነይሮም፣ ሓበሻ ነይሮም። ብገለ ገይሮም፣ ብገለ ገይሮም ሰሪሖም እዮም ዱካ። ቤት ትምህርቲ ከይተረፈ ዩኒቨርሲቲ ከእትውካ ተደልዮም ኣብዚ ተወዲእካ ኣብቲ የእትውካ። ሕጂ ኩሉ ኢኻ ትገብር። ኣብዚ ግን ትረኽባ። ኩላ ነገራትካ ቀያሕ ትቕየር። ኢንሹራንስካ ቀያሕ፣ ህይወትካ ቀያሕ፣ ሞርጌጅካ ቀያሕ፣ ነብራኻ ቀያሕ፣ ስራሕካ ቀያሕ። ኣለኻ ዶ? እስኪ በልዎ፣ ጣዕም ዘሎ ሰብ። ሕጂ ረእይዎ። ቸርች ልክዕ ከምኡ እያ ትኸድ ዘላ። ሰብ ድሌቱ ኩሉ ንክዛረብ ዘይፈርሐሉ፣ ድሌቱ ኩሉ ንክገብር ዘይፈርሐሉ፣ ድሌቱ ኩሉ ንክዓዪ ዘይፈርሐሉ። እሞ ኸዓ ነዚ መፅሓፍ ዝናልዐለ እዩ ዝዛረብ። ነዚ መፅሓፍ ዝናልዐለ እዩ ዝገብር። ኣብዚ ኩሉ ውሽጢ እታ ቸርች ከቢድ ነውፂ ኣትያ ሃዋርያ ጳውሎስ ካብቲ ድኸበዶ። እስከ ኣሜን በሉ ሓንሳብ። ብሩኻት ኢኹም እዚ ብምስማዕ። ስለዚ ካብዚ ንኽትድሕንን ንትምህርትኻን ንሰምዑኻን መጀመርያ ፈጺምካ ኣታ ደው ኢልካ ክትሓልፍ ነገር ድብሎ ደሎ ኤፊ ሓወይ ኣንብበለይ ሕጂ ናብኡ ከደ። ስለዚ ንመጽእ ደሎ ኢና ክንመሃር ብለኩም ኣሎ። ካልኣይ ጢሞቴዎስ ምዕራፍ 2 ካብ ፍቕዲ 14፣ ነቶም ዝሰምዕዎ ዘስሕቶም ረብሓ ብዘይብሉ ቃል ከይበኣሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም። ንርእስኻ እቲ ቃል ሓቂ ብቅንዕና ዘማቕል፣ ዘሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ክተርእዮ ጽዓር። ኦኬ፣ ኣሕጽር ኣቢለ ሰለስተ ሓሳባት ከርእየኩም ፍትን እየ እሞ ብድሕሪ እቲ ሂንት ትሕዝዎ ኢኹም። ቀዳምነት፣ እቲ ብላዕሊ ብዛዕባ እቲ ተቓላሳይ፣ ብዛዕባ እቲ ሕርሻ ዝዘርእ ሰብኣይ፣ ብዛዕባ እቲ ንጎይትኡ ከሐጉስ ሰብኣይ ምስ ተዛረበ፣ ንስኻ ድማ ርእስኻ ንኣምላኽ ኢልዋ ኣሎ። እሳ ከርእየኩም እየ። እታ ካልኣይቲ ኸዓ፣ ነቲ ቃል ሓቂ ብቕንዕና ዘማቅል ኢልዋ ኣሎ። እስከ ኣሜን በሉ ሓንሳብ። ሕጂ ኣብ ምንታይ ክትንክፈኩም? ካብታ ሓንቲ ጥራይ ክወስድ እሞ፣ እታ ቀዳማይ ነገር፣ ንኽትድሕን ናይ መጀመርያ ክትገብሮ ደለካ፣ ስምዑኒ ሕጂ። ንዚ ቃል ሓቂ፣ እስከ ሓንሳብ ቃል ሓቂ ይበሉ። ደጊምኩም፣ ኣብ ምድሪ ሓደ ሓቂ ኣሎ። ቁርዓን ሓቂ ኣይኮነን፣ ደፊረ እየ ዝዛረብ። ቡዲስት ሓቂ ኣይኮነን። ኩሉ ኣብ ምድሪ ዘሎ ሃይማኖት ሃይማኖት ክኸውን ይኽእል እዩ። መጽሓፍ ቅዱስ ግን ናይ ህይወት ቃል እዩ። ክርስቶስ ናይ ሃይማኖት መራሒ ኣይኮነን፣ ህያው እዩ። ከምዚ ምስልምና፣ ቡዲስት፣ ገለ ገለ ናይ ሃይማኖት ስርዓት ኣይኮነን። የሱስ ህይወት እዩ። ንዝኣምኖ ዘበለ ከዓ ህያው ድገብር እዩ። ኣታ እስከ ኣሜን በሉ። እዚ ኢየሱስ እዚ ድማ ኣብዚ ቃል እዚ ኢና ንረኽቦ። እዚ ሓቂ ዝኾነ፣ ህይወት ዝኾነ፣ ናይ ሰብ ኩሉ ምንጪ ናይ ህይወት ፈልፋሊ ዝኾነ እዚ ኢየሱስ እዚ ኣብዚ ኢና ንረኽቦ። ስለዚ እዚ መሰረታዊ ናይ ምድሪ መሰረት እዚ ቃል እዚ። ናይ ሰብ መሰረት እዚ ቃል እዚ። ናይ ሓዳር መሰረት እዚ ቃል እዚ። ናይ ጉዕዞ መሰረት እዚ ቃል እዚ። ናይ ኩሉ ሕጊ መሰረት እዚ ቃል እዚ። ኣብዚ ቃል እዚ ዝቐንዐ ነገሩ ኩሉ ቅኑዕ እዩ ኣቱም ሰባት። ኣታ እስከ ኣሜን በል። ኣብዚ ዝቐንዐ ህይወት ቅኑዕ፣ ኣብዚ ዝቐንዐ ሓዳር ቅኑዕ፣ ኣብዚ ዝቐንዐ ሕጊ ቅኑዕ፣ ኣብዚ ዝቐንዐ ስራሕ ቅኑዕ፣ ኣታ ኣብቲ ሓቂ ዝቐንዐ ነገር ኩሉ ቅኑዕ እዩ። ስለዚ ኣብ ምድሪ ሓደ ሓቂ ኣሎ፣ እሱ ኸዓ ክርስቶስ እዩ። ክርስቶስ ድማ ብወንጌል ኣብዚ። እስከ ኣሜን በሉ ሓንሳብ። ሓደ ሓደ ግዜ ሰባት ይሽገሩ እዮም ንመጽሓፍ ቅዱስ። ባይ ዘ ወይ ሓንቲ ቃል ክትዛሪበ ናብኡ ክዛረብ ክደሊ። ነዚ መጽሓፍ ቅዱስና እንድሕር ሪኢኹሞ ስለ ክርስቶስ ጥራይ ኣይኮነን። ስለ ምድሪ ኣሎ፣ ስለ ነገስታት ኣሎ፣ ስለ ዓመፀኛታት ሰባት ኣሎ፣ ስለ ሰይጣን ኣሎ፣ ስለ ዝወደቁ ኣሎ፣ ስለ ተጋገዩ ኣሎ፣ ስለ ዝዘመዉ ኣሎ፣ ስለ ጽቡቕ ዝገበሩ ኣሎ። ኢቭን እቶም ሰባት ትዛረብዎ ኣሎ፣ ኣድጊ ትዛረቦ ከይተረፈ ኣሎ። ኣድጊ ትዛሪቡ ዝብለና መጽሓፍ ቅዱስ በይኑ እዩ። ሰይጣን ትዛረቦ ኣሎ፣ ምስ ሄዋን መጺኡ። ሕጂ እዚ ኩሉ ድዩ ሓቂ ተይልኩምኒ? እወ። እስከ ሓንሳብ እወ በሉ። እዚ ኩሉ ድዩ ቃል ኣምላኽ ተይልኩምኒ? እወ። ሰይጣን ትዛረቦ ቃል ኣምላኽ፣ ብዙሓት ሰባት ድጋገዩ እዮም ነግሮ። ሰብ ትዛረቦ ቃል ኣምላኽ እንታይ ማለት እዩ? ቃል ኣምላኽ፣ ኣምላኽ ንሰብ ንክመሃሮ ኢሉ ኣብ ቅዱሳን ልቢ መንፈስ ቅዱስ ኣቐሚጡ ብመንፈስ ቅዱስ ትእዛዝ ዝጸሓፍዎ እዩ። ስለዚ መንፈስ ቅዱስ እንድሕር ኮይኑ ጽሒፍዎም፣ እቶም ቅዱሳን ሰባት ከዓ ዋላ ሓንቲ ኣፍልጦ ዘይብሎም ብመንፈስ ቅዱስ ተደሪኾም እንድሕር ኮይኖም ጽሒፎሞ፣ ሰይጣንስ ይዛረቦ፣ ኣድግስ ይዛረቦ፣ ሂዋንስ ትዛረቦ፣ ግፍዕስ ይሃልዎ፣ እዚ ንኽጸሓፍ ዝገበረ መንፈስ ቅዱስ። ስለዚ ቃል ኣምላኽ እስከ ኣሜን በሉ ሓንሳብ። እንታይ ማለት እዩ? ሙሴ ሰይጣንን ሂዋንን ከም ትዘራረቡ ጽሒፉ። መን ነጊርዎ? እስኪ መልስ መልስ። እስኪ ጥቓኹም ዘሎ ሰብ ሰይጣን ምስ ሂዋን ከም ትዛረበ መን ነጊርዎ እስኪ በሉ። ነይሩ ድዩ? ሰሚዑ ድዩ? ወይ መጺኡ ንሂዋን እኮ ደስሐትክዋ ኣነ እየ ኢሉ እዛ ቃል እዚኣ ክጽሕፍ ዝገበራ ሰይጣን ድዩ? መንፈስ ቅዱስ እዩ ኣብሪሁ። መንፈስ ቅዱስ እዩ ነጊርዎ። ሂዋንን ኣዳምን ከመይ ከም ትዘራረቡ፣ ሰይጣን ከመይ ከም ደስሐታ፣ ሰይጣን ደይኮነ ነጊርዎም፣ መንፈስ ቅዱስ። እስከ ሓንሳብ ደጊምኩም መንፈስ ቅዱስ ግበሩ። እምበኣር ነዚ ኩሉ እምበኣር ኣብዚ ተቐመጠ መጽሓፍ ሃዋርያ ጳውሎስ እንታይ እዩ ዝብሎ ዘሎ? ከመይ ጌርካ ከም ትመቅል፣ ከመይ ጌርካ መቂልካ ትርዳእ ከም ትኽእል፣ ከመይ ጌርካ መቂልካ ትምህር ከም ትኽእል ኣብኡ እየ ንዓኻ ድመክር። ናይዞም ኩላ ችግር ኣብዚ ዘይምንቃሎም፣ ንዚ ብብመገዶምን ብብሓሳባቶምን ብብርእሶምን ከይዶም፣ ባይ ዘ ወይ፣ እቲ ዝኸፍአ ዘመን ሕጂ እዩ ክብለኩም ከለኹ፣ ናይ ብዝሒ ሃይማኖት ምንጩ እንታይ እዩ ተኢልኩምኒ? ብዝሒ ናይ ሰብ ኣእምሮ፣ ብዝሒ መገድታት፣ ብዝሒ ብፍቓድካ ምኻድ። ስለዚ ቢ ኣዌር፣ ከም ሱቕ ኢልኩም ኣይትንክፈንን ኢልኩም ኣይትሕለፉ። ከም ኣቦይ እየ ዝመኽረኩም። ስለዚ ቀዳማይ እታ ምምቃል ትብል ቁሩብ ሓሳብ ክበኩም። ሰዓት ኣለን ዶ? ክንደይ ኮይና? ኦኬ፣ 5:46 ገና እዩ። ካብ 6። ካብ ምምቃል ትብል ወይ ድማ ከመይ ከም ትመቅል እዩ ኣቐሚጥዋ ዘሎ። ቀዳማይ ነቲ ቃል ሓቂ፣ ነቲ ቃል ሓቂ ስምዑኒ ኣገልገልቲ። ብጣዕሚ ኣብዛ ሰዓት እዚኣ እንታይ ትደሊ ተይኹኒ፣ ናይ ብሓቂ ኣገልገልቲ ክወፅለይ ግን ይደሊ። ሰብ ኣብ ልቡ ደሎ ይርኣይ። ሪሊ ኣብቲ መንፈስ ኣምላኽ ግን ሓደ ሰብ ሰብ ክኾነለይ ግን ይደሊ። ናይ ብሓቂ ኣይኮነ ነግረኩም ደሎ። በቃ እታ ውሽጠይ ዘሎ ባህጊ ንሱ እዩ። እንታይ ትገብር ኣለኻ ተይልኩም፣ ኣንቶ ኣቦ ጎይታ ባርኮ፣ እንታይ ሽሙ ኣብ ሞባይለይ ደሎ ኩሉ ድሌት ገይረ መጽሓፍ ቅዱስ የጽንዕ ኣለኹ ኢሉ። ኣነ ከዓ ሰዓት 4 እየ ደለኹ ኩሉ ግዜ። እንታይ ኢና ኮይንና? ናበይ ንኸድ ኣለና? ንኩሉ ምስ ዝኾነ ሰብ ኣይደዋወል፣ ገለ ይገብር፣ ንኩላትኩም ፈትወኩም እዩ። ብኻልእ ከይትርድኡ። ምኽንያቱ ደፍርሕ ግዜ በጺሕና። ኣለኹም ዶ? ናይ ዓለት፣ ናይ ዘርኢ፣ ናይ ቋንቋ፣ ኣቱም ሰባት ከም ክርስቶስ ኢየሱስ እየ ዝነግረኩም ደሎ። ብዙሕ ለውጢ፣ ካቶሊኩ የፍርሐካ፣ ፕሮተስታንቱ የፍርሐካ፣ ኩሉ ነገር የፍርሐካ። ስለዚ ኣብ ሓደ ነገር በጺሕና ኣለና። ዘመንና ጎይታ ናይ ሓቂ ስረት ንደቂ ሰባት ዝጥምተላ ግዜ እያ። እስከ ኣሜን በሉ ሓንሳብ። ኣብ ገለ ለውጢ ኣሎ። ስለዚ ኣብዚ ግዜ እዚ ዝዕገስ ሰብ፣ ኣብዚ ግዜ እዚ ዘስተውዕል ሰብ ብሩኽ ሰብ እዩ። እንታይ ይብለኩም ደለ? ዋይ ኣገልጋሊ ድፍርሐሉ ዘመን በጺሕና ተይልኹኒ፣ መገድታት በዚሑ፣ ዓመፃ በዚሑ፣ ነውፂ በዚሑ፣ ብብመገዱ መንነቱ ደይትፈልጦ ኮይኑ፣ ስርዓት ናይ እግዚኣብሔር ካብ ቤተ ክርስቲያን ቁሩብ በቃ ክብል ጀሚሩ። ስለዚ ሃዋርያ ጳውሎስ ናይዚ ኩሉ ችግር ኣብዚ ዘሎ እሞ ተጠንቀቕ ይብሎ። ዘሴም ከምኡ ስለ ዝኾነ እዞም ኩላ ገዲፎም ንክብል ከሎ፣ እዞም ኩላ ጠሊሞም ንክብል ከሎ፣ እኸለ እኸለ ክብል ከሎ፣ ኣብዚ ኩሉ ውሽጢ እንታይ ኣስሒትዎም ተይልኩምኒ? እቲ ኣብ መንጎኦም ደኣተወ ነገር እዩ። እቶም ሰባት እቲ ነታ ቸርች ደናውፃ ዘሎ እዩ። ሕጂ እውን ከምኡ እዩ። እስኪ ደሎ ሰብ ይብላዕ። ስለዚ ቀዳማይ ሓደራ ድብለኩም፣ ነቲ ቃል ሓቂ ብቕንዕና ዘማቕል ክብሎ ከሎ ቀዳማይ እቲ ሓዙለይ። ናይ እግዚኣብሔር ቃል ሓቂ እዩ። እስኪ ሓቂ በሉ። ደጊምኩም። ብፁዕ ሰብ እዚ ቃል እዚ ናብ ድሌቱ ኣይትርጉሞን። ብፁዕ ሰብ እዚ ቃል እዚ ናብቲ ናቱ መጋበርያ ረብሓ ኣይቅይሮን። ስምዑኒ፣ ኣነ እዚ ወንጌል እዚ ሰቢኸ ክንደይ ብሓቂ ውሽጠይ ከማን ነድድ ኣሎ። እቶም ሰባት ናይ ብሓቂ መሰረቱ ዝቐልዐ ሰብ እናተረድኦ እናፈለጠ እዚ ቃል እዚ ናብ ድሌቱ ኣየምፅኦን። ርእሱ ግን ናብዚ ቃል እዚ ይስውር። ክደግመልኩም፣ እቲ ስልጣን ኩሉ ዝዓበየ ስልጣን ዘለዎ ቃል ስለ ዝኾነ ኣብ ምድሪ ብፁዕ ሰብ ዝብሎ ዘሎ ዘጠንቅቆ ዘሎ ንቲሞቴዎስ ችግር ስሕለፍ፣ መከራ ስሕለፍ፣ ምግላፅ ሲምፃእኻ፣ ማንም ይምፃእኻ፣ ኩሉ ግዜ ርእስኻ ንዚ ቃል እዚ ኣግዘእ እዩ። ምምቃል ማለት ርእስኻ ናብቲ ቃል፣ ርእስኻ ነቲ ቃል ሃብ። እስከ ኣሜን በሉ ሓንሳብ። እስከ ሓንሳብ እቲ ቃል ዝብለኒ ኣነ ከምኡ እየ እስኪ በሉ። ደጊምኩም። ናይ መጀመርያ ክመኽረኩም ድደሊ፣ ተጋጊኻ ተይልካ ተጋጊኻ ኢኻ። እንታይ ድዩ መሲልካ ኣይትብል። ብፁዕ ኢኻ ተይልካ ብፁዕ ኢኻ። መንፈስ ቅዱስ ኣብ ውሽጥኻ ደምፀካ ምርሒት ካብ ብዙሕ ሽሕ ሰብ፣ ኣነ ንኣብነት በቃ ገለ ነገር ተሰሚዕኒ ምስ ዝኾነ ሰብ ክተናነኽ ክኽእል እየ። ስለይ ኣይትገደስ። እቲ ቃልን ንስኻን መንፈስካን ግን ቸክ ግበሮ። ሓውካ ሶሪ በሎ እንድሕር ኢልካ ካባይ እዚ ቃል ይዓቢ። ኣይትገደሰለይ። እቲ ውሽጣዊ ቅንዕና እቲ ቃል ስለ ዝኾነ ነቲ ቃል። ስለዚ መጀመርያ እንታይ እዩ ዝብሎ ዘሎ? ርእስኻ ነቲ ቃል መዓልታዊ ኣሜን ብምባል ትስዕሮም ኢኻ፣ ንስኻ እውን ትስዕር ኢኻ፣ ዓስቢ ዓወት ከዓ ትረክብ ኢኻ። ኣሜን በሉ ሓንሳብ። ሓደ። ካልኣይ፣ ነቲ ቃል ምምቃል ዝብሎ ዘሎ ቃል ኣምላኽ ሙሉእን ሙሉእን እዩ። ንኣብነት ኣብዚ እንድሕር ከፊትኩም፣ በቃ ከምዚ ተኸፊትኩም፣ እዚ ብዚ ዘሎ ሙሉእ ሓደ ሙሉእ ሓሳብ እዩ። በቃ ሙሉእ ሓሳብ እዩ። ከምዚ ጎደሎ ነገር፣ ትበታተነ ነገር፣ ከምዚ ዘይተሓሕዝ ነገር የብሉ። ሙሉእ፣ እስኪ ሓንሳብ ሙሉእ በሉ። በቃ እንድሕር ሪኢኹሞ ሰባት እዮም ብምዕራፍ ፈላልዮም ከማን። ሙሉእ ሓሳብ ኣለዎ። ስለዚ ነቲ ቃል ብቕንዕና ምቓል ክብል ከሎ ካብቲ ኣካል ወሲድካ ካልእ ኣካል ኣይተትሕዞ እያ ትብል እታ ትክክለኛ ናይ ግሪክ ቃል። ምስ ምንታይ ኣተሓሒዝዋ መሲሉ? እግዚኣብሔር ካብ ሓደ ኣካል ሓንቲ ዓፅሚ ወሲዱ ሂዋን። ትረድኦ ሕጂ? ኣዳም ሓደ ሰብ እዩ። ሰብ ብመልክዑ ብምስሉ ምስ ፈጠሮ ኣዳም ሙሉእ ሰብ እዩ። ካብዚ ሓደ ኣካል እዚ ሓንቲ ዓፅሚ ወሲዱ። ትረድ ኣብዚ ሓዝዋ። እቲ ሓንቲ ዓፅሚ ምስ ወሰዳ ሰሪሑ ሙሉእ ገይሩ ናብቲ ኣካል መሊስዋ። እስከ ሓንሳብ ናብቲ ኣካል መሊስዋ በሉ። ሕጂ ሓዙ። ማለት ነፂሉ ሓንቲ ዓፅሚ ብኡ ኣይገደፋን። ካብ ሓደ ሙሉእ ኣካል፣ ካብ ሓደ ሙሉእ ምዕራፍ፣ ካብ ሓደ ሙሉእ ሰንተንስ፣ ሓደ ሙሉእ ዝኾነ ፓርቲ ንእሽተይ ምስ ወሰደ ኣምፂኡ ናብቲ ኣካል ክመልሳ ከሎ ቀዳማይ ሰብ ከምቲ ናይቲ ኣካል ትመስል ሰብ እዩ መሊስዋ። ሰብ በሉ ሓንሳብ። ሂዋን ክትመፅእ ከላ ህበይ ኮይና ዶ መፅያ ወይ ሰብ? ኣለኹ ነብዛ? በጊዕ ኮይና ዶ መፅያ ወይ ሰብ? ካልእ እቲ ሙሉእ DNA ኣብቲ ኣካል፣ ኣብቲ ሓደ ሙሉእ ኣካል ዘሎ ኣብኣ ገይሩ እቲ ዓፅሚ ነቲ ዓፅሚ ድመስል፣ እቲ ዓይኒ ነቲ ዓይኒ ድመስል፣ እቲ ኢድ ነቲ ኢድ ድመስል፣ ኩሉ ንዕኡ ድመስል መልክዕ ናይቲ ኣካል እዩ ኣልቢስዋ። ስለዚ እዚ ቃል እዚ ድብል ዘሎ እቲ ላይን ኣውት ክትገብሮ ከለኻ ወይ ድማ ካብቲ ሙሉእ ዝኾነ ኮንቴንትስ ገለ ቴክስት ክተውፅእ ከለኻ ወይ ድማ ካብቲ ሙሉእ ምዕራፍ ሓዝን ሕጂ ጥቕሲ ክተውፅእ ከለኻ ወሲድካ ህበይ ኣይትግበሮ። ወሲድካ ውኻርያ ኣይትግበሮ። ወሲድካ ካልእ ኣይትግበሮ። ምስቲ ሙሉእ ምዕራፍ ሓደ ኣካል እዩ። ምስኡ ኣተሓሒዞ እዩ ድብል ዘሎ። ኦኬ። እንድሕር ርኢኹሞ እዚ መፅሓፍ እዚ ተተሓሓዘ እዩ ወይ እቲ ቃል ኣምላኽ ተተሓሓዘ እዩ። ካብ ዝኾነ ጥቕሲ እንድሕር ኣንቢብኩም ንኣብነት እዚ ሙሉእ ምዕራፍ ወይ ድማ እቲ ሙሉእ ቴክስት ወይ ሙሉእ ኮንቴንት ተሪኢኹሞ ብዛዕባ ሓደ ነገር ከረድኦ ዝደለየ ነገር ኣሎ። ሓዝን ብፍላይ ኣገልገልቲ ሓዝን ኣለኹም ዶ ምሳይ? ሓደ ሙሉእ ሓሳብ ኣለዎ። ካብኡ ዝኾነ ጥቕሲ እንድሕር ደኣ ኣውፂኹም ወሲድኩም ንበይኑ ካልእ ቅርፂ ኣይትሓዝዎ፣ ንበይኑ ካልእ ኣርእስቲ ኣይትሃብዎ፣ ንበይኑ ካልእ ሓሳብ ኣይትሃብዎ። እንድሕር ደኣ ከምኡ ኮይኑ ካልእ ችግር ክፈጥረልኩም። እንታይ ደኣ ናብኡ ናብቲ ኣካል ምለሱ። እስኪ ኣሜን በሉ ሓንሳብ። ከረድአኩም ሓደ ድኾነ ድደለኹሞ ጥቕሲ ወይ ክልተ ሰለስተ መስመር ደንብበለይ ሰብ ካብኡ ከረድአኩም። ክልተ ወይ ሰለስተ መስመር በቃ ካብኡ ጽሞ ሓደ ግዜ እንታይ ኮይኑ መሲሉ ምሳሌ ድዩ ሓቂ ኣይፈልጥን እየ፣ ግን ዝጸንሐኒ እየ ነግረኩም። ቀደም ኣምላኽ ይዛረበና ኢሎም ደኣምኑሉ ዝነበሩ ከምዚ ሓድሽ ዓመት ክመጽእ ከሎ ከምዚ ኒው ይር ገለ፣ ጥቕሲ ይጽሕፉ ይጽሕፉ እሞ ጠቕሊሎም ኣብ ወረቐት ከምዚ ዕጫ እንታይ ሽሙ ከምዚ የብሉ ኣውፅእ ይበሃል። ካብኡ ሰብ የውፅእ፣ ንገሊኡ ኣምላኽ ምሳኻ ይበጽሖ፣ ንገሊኡ ዝዓመፅ እያ ናትካ፣ ኤኒወይ፣ ዝኾነ ይበፅሖ፣ ጥቕሲ ይበፅሖ። ሕጂ ኣምላኽ ተዛሪብኒ እናበለ እዩ ዝኸይድ ኩሉ። ሕጂ ሓደ ምስ ኣውፀ፣ ይሁዳ ተሓኒቑ መተ ድብል በፂሓቶ። በኢየሱስ ስም ኢሉ መሊስዋ። ሰንቢዱ ማለት እዩ። ካልኣይ ክዘር ከሎ ንዕኡ ገዲፉ በዚ ዝዘር ነይሩ፣ ካልእ እስኻ ብሃበኒ ኢልዎ። ትኽ ኢሉ ኣብ ካልኣይ ጢሞቴዎስ ድያ ኣብ ገለ፣ ኣታ ወደይ ንስኻ እውን ከምኡ ግበር ትብል ኣላ። ሕጂ ተውፀአ፣ ኣታ ወደይ ንስኻ እውን ከምኡ ግበር ምስ በለቶ፣ ትኽ ኢሉ እዛ ቸርች ገዲፍዋ ኸይዱ። ሕጂ ናይዚ ኩላ ችግር እንታይ እያ ተኢልኩምኒ፣ እታ ይሁዳ ተሓኒቑ መተ ትብል ነፂሎም ኣውፂኦማ። እታ በቲ ደላ ንስኻ እውን ከምኡ ግበር ትብል ከዓ ነፂሎም ኣውፂኦማ። እዘን ክልተ እዚአን ንዚ ሰብ እዚ ካብ ቸርች ህዲመን። ንስኻ ከዓ ብዙሕ ሰብ ኢኻ ትህድም ድሕሮም ጀሚርካ። ነፂልካ ኣውፂእካ ትትርጉሞ ምትርጓም ሓደገኛ እዩ። ትሰምዕ ዘለኻ ወይ ቦታ ክንገልጽ። ስለዚ እንታይ ይብል ዘሎ? ይሁዳስ ይኹን እታ ንስኻ እውን ከምኡ ግበር ትብል ትኹን፣ ናብኡ ናብቲ ምዕራፍ መሊስካ ኣሕቁፋ። ናብቲ ሶርስ ኣተሓሕዛ፣ ናብቲ ዋና ምዕራፍ ኣብኡ ረኣያ። ናታ ዝኸኣለ ናይቲ ኣካል መልእኽቲ ኣለዋ። እስኻ እውን ከምኡ ግበር ክብሎ ከሎ፣ ካብቲ ናይ ይሁዳ ኣምፂኡ ተሓሪካ ሙት ኣይኮነን። እቲ ብልዕሊኡን ኣብ ትሕቲኡን ዘሎ ሙሉእ ሓሳብ ርእዩ፣ ንስኻ ድማ በቲ ሙሉእ ሓሳብ ኣብቲ ምዕራፍ ተሰማማዕ ኢሉ ኣሎ። ስለዚ ቀዳሞት ኣገልገልቲ ስምዑኒ፣ ዝኾነ ጥቕሲ ካብቲ ሙሉእ ምዕራፍ ወሲድኩም ናትኩም ትርጉም ከይትወሓደራ፣ ናትኩም ትምህርቲ ከይትወሓደራ። ብዙሕ ኢኹም ትጋገዩ፣ ብዙሕ ኢኹም ከዓ ተፍርሱ። ስለዚ ናብቲ ኣካል ምለሶ እዩ ዝብሎ ዘሎ። እዚኣ እያ ምስታ ናይ ኣዳምን ሄዋንን ኣተሓሒዙ እቲ ናይ ግሪክ ወርድ ዝተጠቐመላ። ካብቲ ሶርሱ፣ ካብቲ ኣካል፣ ካብቲ ምዕራፍ ኣውፂእኻ ናብኡ ምለሶ፣ ወይ ድማ ምስቲ ሙሉእ ምዕራፍ ኣሕቁፎ። እስከ ኣሜን በሉ ሓንሳብ። ቀሊል ዶ ከቢድ እዩ? ብጣዕሚ ቀሊል። ንምንታይ? ሙሉእ ኣካል እዩ መፅሓፍ። ሙሉእ ሓሳብ እዩ ናይ እግዚኣብሔር ነገር። ስለዚ ኣብ መፅናዕትኩም ይኹን፣ ኣብ ህይወትኩም ይኹን፣ ኣብ ኣገልግሎትኩም ይኹን፣ ኣብ ስብከትኩም፣ ከምቲ ሓንቲ ሓደራ ዝብለኩም፣ ሓንቲ ውፅኢኹም ናትኩም ትርጉም ከይትህዋ፣ ናብኡ ናብቲ ሙሉእ ምዕራፍ ዘሎ ላዕልን ታሕትን ኣካል ኣልብስዋ፣ ናብኡ ፅመቕዋ፣ ናብኡ ኣሕቁፍዋ። ሽዑ ሰትል ትኾኑ ኢኹም። እታ ምምቃል ኢልዋ ዘሎ። ኦኬ፣ እንደገና ከዓ ራይት ዝኾነ ምምቃል ምቐሎ። ራይት ዝኾነ ምምቃል ማለት ንኣብነት ሓደ ዝኾነ ትመቕልዎ ዝደለኹም ነገር፣ ንኣብነት ነዞም ጎይታ ኢየሱስ ክርስቶስ እንታይ ኢሉ፣ ዓሳን እንታይ ሽሙ በሎ ኣቐምጥዎ ምስ በለ፣ ነቶም ክቕመጡ ከለዉ ኩሎም ድውዝዑ ከዓ 12 ንኩሎም ከም ድበፅሖም ገይሩ እዩ ደቐምጦ። ወይ ድማ ስብኣይን ሰበይትን፣ ተባዕታይን ኣንስተይትን፣ ተባዕታይን ኣንስተይትን ገይሩ ፈጠረ ክብል ከሎ፣ ብትክክል ንናቶም መቒሉ፣ በጊዕ ምስ በጊዕ ከቐምጣ ከሎ፣ እዚኣ ካልእ ቅርፂ፣ እቲ ወዲ ካልእ ቅርፂ፣ እታ ጓል ካልእ ቅርፂ ይኮነ። ኳርያ ምስ ዋኻርያ፣ ኣድጊ ምስ ኣድጊ፣ ኩሎም ተባዕታይን ኣንስተይትን፣ ተባዕታይን ኣንስተይትን ክብል ከሎ፣ ብትክክል ዝኾነ ራይት ዝኾነ ቦታ መቒሉ እዩ። ኣድጊ ጓል ኣድጊ ነቲ ወዲ ኣድጊ ከም ትመስል፣ እታ ጓል ናይ ውኻርያ ነቲ ወዲ ውኻርያ ከም ትመስል ብስነ ስርዓት መቒሉ ይቐምጥዎም። ስለዚ እንታይ ይብል ዘሎ እዚ? እቲ ትመቕሎ ቃል ንዑ ነቲ ኣብቲ ተንብቦ ዘለኻ ዘሎ ሓሳብ ንዑ ዝመስል ገይርካ ራይት ብዝኾነ መንገዲ ሓዞ። እስከ ኣሜን በሉ ሓንሳብ። ንኣብነት ኣብዚ ዝኾነ ስለ ቅድስና ድዩ ወይ ስለ ገለ ወይ ድማ ብዛዕባ ሙታን ትሳኤ እናተዛረበ ከሎ፣ ኣነ ውፅእ ኣቢለ ካብቲ ሓደ ዝችግሮም ሃዋርያ ጳውሎስ ስለ ሙታን ትሳኤ ጎይታ ከም ድመተ እሞ ከዓ ከም ድተስአ፣ ምማቱን ምትሳኡን ድማ ቦኽሪ ናይ ሙታት ምዃኑ፣ እዚ ድማ ኩሎም ኣመንቲ በቲ ቦኽሪ ጎይታ ምኽንያት ከም ድትስኡ ክሰብኽ ከሎ ዘስብ፣ እዞም ኩሎም ኣብ ነበሩ ኣገልገልቲ ከዓ እንታይ ኢሎም? ኖ፣ ኖ፣ ኖ። ሃዋርያ ጳውሎስ ጎይታ መይቱ ተሲኡ፣ ብድሕሪኡ ግና እንሕና ኣብ ምጽኣት ጎይታ ክንትስእ ኢና ኢሉ ይሰብኽ ኣሎ። እዚ ናይ ሓሶት ትምህርቲ እዩ ኢሎም ወሲዶም ቅድሚ ሕጂ ዝተስኡ ሰባት እናምፀው ትሳኤ ሙታን ቀደም ኮይኑ እዩ፣ ሃዋርያ ጳውሎስ ኣይተረድኦን ይሓዋውስ ኣሎ ኢሎም። ኣለኹም ደብታይ? ካብኡ እንታይ ገይሮም መሲልኩም? እንታይ ደኣ ሙሉእ ድሙሉእ ኣብዚ ጎይታ እዚ ተስፋ ክንገብር፣ መይትና ኸዓ ምስዚ ጎይታ እዚ ከም ንትስእ ምሂሩና ኢሎም ኩሎም ብይ ምስ ኮኑ፣ እቲ ትሳኤ ምዉታን ድብል ኮምፕሊትሊ ኣብታ ቸርች ቅርጺ ምሓዝ እዩ። ስለዚ ትሳኤ ምዉታን ቅርጺ እንድሕር ሒዙ እቲ ተስፋ እዩ ድበላሾ። እቲ ተስፋ እንድሕር ተበላሽዩ ንክርስቶስ ኣይትጽበዮን ኢኻ። ንክርስቶስ እንድሕር ዘይትጽበዮ ኣብዛ ምድሪ ኸዓ ዕግርግር ኢኻ ትጅምር። እንታይ ተስፋ ኣለካ? ነዚ ኩላ ምስ ተበላሸየ እንታይ ኢልዎም? ብዘይ መልእኽቲ ወይ ድማ ኣፖስታሶ ኮይኖም ኢልዎም። እንታይ ማለት እዩ ብኻልእ ኣዘራርባ? እቲ ራይት ዝኾነ እቲ ናይ እግዚኣብሔር ቃል ሒዝካ ትኸድ ከለኻ መልእኽቲ ኣለካ። ነቲ ቃል ኣምላኽ ደኣ እንድሕር ኣቢዩዝ ጌርካዮ ግና እቲ ትዛረቦ መልእኽቲ የብሉን ወይ ድማ ዘይትልኣኸ ልኡኽ ማለት እዩ። በቃ ንኣብነት መፅየሲ ኣብ ገዛኹም መፅየ ኣለኹ ኢለ ህምም እንድሕር ኢለ ኣምላኽ ካብ ምህምም የድሕንኩም ኣለኹ ዶ? ዝኾነ ድመፅእ ናብ ቤትኩም እዚ ገለ መልእኽቲ ሒዙ ክመፅእ ኣለዎ። ወይ ሰላም ንዓኻ ክብለካ መፅየ፣ ወይ ቲማቲም ሒዘልካ መፅየ፣ ወይ ገለ ሰላም ክብለካ መፅየ፣ ወይ ክርእየካ መፅየ፣ ወይ ገለ። ስለዚ እንታይ ድብሎም ዘሎ? ካብቲ ዋና ናይ እግዚኣብሔር ሓሳብ መልእኽቲ ድወፅእ ሰብ ኣፖስታሶ እዩ። እንታይ ማለት እዩ? መፂኡ ኣሎ፣ ተላኢኹ ኣሎ፣ መልእኽቲ ግን የብሉን። ስለዚ እቶም ኣፖስትልን ኣፖስታሶን ብከምዚ ቀሚጥዎም ኣሎ። ስለዚ መብዛሕቶም ከምኡ ኮይኖም ኣለዉ ኢልዎ ኣሎ። ስለዚ ሓደራ ድብለኩም፣ እቲ ቃል ካብቲ ቃል ትወስድዎ ከለኹም ናይቲ ቃል ሕምረት፣ ናይቲ ቃል ዋና ነጥቢ ተዘይሒዝኩሞ መልእኽቲ ኣይክህልወኩም፣ ዕላማ ኣይክህልወኩም። ስለዚ ሓሳብ ናይታ ትወስዳ ጥቕሲ እቲ ሙሉእ ኣብኡ ዘሎ መልእኽቲ ወሳኒ እዩ። እስኪ ድርድኦኩም ደሎ። ኣሜን ዶ ብሩኻት? እስከ ኣሜን። ኣታ እስከ ኣሜን። ኣታ እስከ ኣሜን። ስለዚ በዚ ምኽንያት ነቲ ቃል ብዝግባእ ሃንድል ግበሩ። ሃንድል ተረድእ እዩ፣ ኣጽንዕ እዩ። ብኸምዚ እናበለ ኣብ ግዜኡ ፈላልዩ። ብዛዕባ ብሉይ ኪዳን ድዩ ዝዛረብ ዘሎ? ብዛዕባ ሓድሽ ኪዳን ድዩ ዝዛረብ ዘሎ? ከመይ ገይሩ ይራኸብ? ሃንድል ጌርካ ነየናይ ግዜ፣ ነየናይ ቦታ፣ ስለምንታይ ይዛረብ ኣሎ? ሃንድል ግበሩ። ስለዚ ነዚ ንምግባር ኣብቲ ዝቐጸለ እየ ዝዛረበኩም ዘሎ። እንታይ እዩ ድብሎ ዘሎ? እታ ከባድን ከባድን ንዓይ ንዓኹም ትኸብደና ኣበይ ትዛረባ? 2 ደቂቃ ተዛሪበ ክውድእ። ነዚ ዋጋ ክፈል። ነዚ ርእስኻ ሃብ። ከምቲ ሓደ ተቓላሳይ ከም ግቡእ ድቃለስ፣ ከምቲ ሓደ ሓረስታይ ከም ግቡእ ሓሪሱ፣ ጻህዩ፣ ኩሉ ነገር ገይሩ፣ እታ ናይ መጀመርያ ፍሬ ድጽበይ፣ ከምቲ ንጎይትኡ ክሐጉስ ኢሉ ሓደ ሰራሕተኛ ደሐጉስ ክሰርሕ፣ ንስኻ ድማ ሓንቲ ዕላማ ኣለካ። ርእስኻ ኣብ ቅድሚ ሰለሞን ኣይኮነን፣ ኣብ ቅድሚ ገብረ ሚካኤል ኣይኮነን፣ ኣብ ቅድሚ ወለተ ኢየሱስ ኣይኮነን፣ ኣብ ቅድሚ ሓደ ቦስ ኣለካ። ኣብ ቅድሚ ኣምላኽ ኣፕሩቭ ንክትኸውን፣ ሙሉእ ክትሓልፍ፣ ሙሉእ ክሕጎሰልካ። ረእይዎ፣ ሓደ ተቓላሳይ ዋና ደድልዮ ኣብታ ቅልስ ከምታ ሕጊ፣ ከምታ ስርዓት፣ ከም ኩሉ ኮይኑ ናይታ ቅልስ ተዓዋታይ ክኸውን ኣብኣ ሙሉእ ዓወት ክረክብ ኣለዎ። በቃ ኩዕሾ ተጻወቲ ትፈልጥዎ ኢኹም ወይ ካልእ ካልእ ትፈልጥዎ ኢኹም። ኣብኡ ደሎ ኩላ ንኹለን ኢኻ ተጠንቂቕካ። መወዳእታ ድሕጎሰልካ ግና እታ ኣብኣ ደዳለወ ናይታ ቅልስ ሙሉእ ብሙሉእ እታ ካምፓኒ ወይ ድማ እታ ናይታ ኩላ ብሙሉእ እታ ኣብኣ ደላ ሕጊ እያ፣ እታ ደላ ሽልማት ድህበካ። ኣብ ዝኾነ ስራሕኩም ምሳኹም ዝሰርሕ ሰብ ኣየገድስኩም። ኣየገድስኩም ክብለኩም ኣለኹም፣ ኣይትባእስዎ ኣይኮነን። ይተሓጎሰልካ ኣይተሓጎሰልካ፣ ኣጽርዮ ይበልካ ኣይበልካ፣ ኣጸቢቕካ ጸሓፎ ይበልካ ኣይበልካ፣ ይጽላእኻ ይፍታውካ፣ ናትካ ዕላማ ሓንቲ እያ። እቲ ዝቆጸረካ ሰብ ግን ፋየር ከም ደይብለካ ግን ኣብ ቅድሚኡ በታ እሱ ዝበለካ፣ በታ እሱ ዝደልያ፣ በታ ምስኡ ትሰማማዕኻያ፣ በታ ሰዓት እሱ ዝሃበካ፣ በታ ክትኣትዋ ዝሃበካ ሰዓት፣ በታ ክትወጻ ዝሃበካ ሰዓት፣ በታ ነታ ስራሕ ዝሃበካ ቦስ እስኻ ሙሉእ ድሙሉእ ኣፕሩቭ ክትኸውን እቶም መሳርሕትኻ ኣይኮኑን ደገድሱ፣ እቶም ዝንእዱኻ ኣይኮኑን ደገድሱ፣ እቶም ዝሕጎሱልካ ኣይኮኑን፣ እቶም ዝጸልኡኻ ኣይኮኑን። እታ ምስኡ ድኣተኻያ፣ ምስኡ ትሰማማዕኻያ፣ ኣብ መወዳእታ ኸዓ እሱ ዝሕጎሰልካ ቦስካ ወሳኒ እዩ። ወይ ማናጀርካ ወሳኒ እዩ። ስለዚ ንዕኡ ንኽንብል ኢና ኩላ ነገር በታ ሕጊ ንኸይድ። ኣብነት ኣብዚ ዓዲ ኩላ ነገር ንገብራ እቲ ሕጊ ብዝሃበና መገዲ ንኸይድ። ስለዚ ንጢሞቴዎስ እንታይ ዝብሎ ዘሎ? ተጠንቂቕካ ተጽንዖ፣ ተጠንቂቕካ ተንብቦ፣ ተጠንቂቕካ ነዚ ትሕልዮ። እታ ዋና ዕላማኣ እግዚኣብሔር ርእዩ ኣምላኽ ጸብጺቡ ዘሕልፈካ ሰብ ኩን። እስከ ሓደ ሰብ ሓዝብለይ እሞ ኩሉ ኣገልግሎትካን ህይወትካን በሉለይ። ኣምላኽ ፈቲኑ ዓስብኻ ዝህበልካ ይኹን ኢልኩም ባርኩለይ። እቲ ትገብሮ ኩሉ በልዎ። ኣምላኽ ይርእዮ፣ ይፍትኖ፣ የስተውዕሎ፣ ይጸባጸቦ፣ ሽልማት ካብኡ ተቐሚጡ ኣሎ። ዋው ዋው። ስለዚ ሃዋርያ ጳውሎስ ኣብ ቅድሚ እግዚኣብሔር ይኹን ክብሎ ከሎ ናይ መጀመርያ ነገር በቃ ነቶም ዝሰምዕዎ ከይተረፈ ደጋግመሎ፣ ቻርጅ ግበሮ፣ የጽንዑ እዩ ዝብሎ ዘሎ። እንታይ ማለት እዩ? ብልዐዮ፣ ኣንብቦ። እዚ ቃል እዚ ብትኽክል ንኽትመቕሎ፣ ብትኽክል ንኽትርድኦ፣ ብትኽክል ኣታ ንኽተገልግሎ፣ መጀመርያ እዚ ቃል እዚ ኣታ ብቕንዕና ብየዋህነት ብልዐዮ። ባይ ዘ ወይ እዚ መጽሓፍ እዚ ብዙሕ ሰብ እዩ ዝጸሮ፣ ብዙሕ ሰብ ግን ኣይምገቦን። 20 ዓመት ዝጸሮ ኣሎ፣ 10 ዓመት ዝጸሮ ኣሎ፣ ኣብዚ ጸይርዎ ድኸድ መዓት እዩ። ኣብ ውሽጢ ዘሎ ዝምገቦ ሰብ ግን ሕደት እዩ እዛ ምድሪ። ብልዓዮ። እስከ ኣሜን በሉ። ንደቂ እስራኤል ማና ተኣምራት ክብሉ ደይኮነ መዓልታዊ ምግቢ ክበልዑ እዩ ሂብዎም። እንተዘይኮይኑ ክሞቱ እዮም። ክንመውት ኢና ምስ በልዎ እግዚኣብሔር ማና ሂብዎም። ጽጽባሕ ድማ ክበልዑ ኣዚዝዎም። ናይ ትማሊ ዝበልዕዎ ማና ንሎሚ ኣይኮነን። ኣነ እውን ነግረኩም ኣለኹ። እቲ ህያው ማና ንኽጸሮ ደይኮነ፣ ንኽንርእዮ ደይኮነ፣ ንኽነቐምጦ ደይኮነ፣ ንኽንበልዖ ትውሃበና ናይ ወንጌል ማና እዚ ብልዕዎ። እስከ ኣሜን በሉ። ሰሙን ኣይትኽዱ፣ ክልተ ሰሙን ኣይትኽዱ፣ ሰለስተ ሰሙን ኣይትኽዱ፣ ኣርባዕተ ሰሙን ኣይትኽዱ። ማና ዕለታዊ ድብላዕ ምግቢ እዩ። ጎይታ ከዓ ስጋይ ደመይን ዘይበልዐ ክብል ከሎ እሶም እዚ ስጋ እዩ መሲልዎም፣ ደም እዩ መሲልዎም። ጎይታ ግን ንስኻ ናይ ዘለኣለም ቃል ህይወት ኣለካ እዩ። ናይ ዘለኣለም ቃል ህይወት ማና እዚ እዩ። ስለዚ ሓደራ ብልዕዎ። ኣሜን። እስከ ኣሜን በሉ። ዝበልዕ ሰብ መንፈስ ይረድኦ እዩ። ዝበልዕ ሰብ፣ ኣቱም ሰባት፣ መንፈስ ቅዱስ ይሕግዞ እዩ። ዝበልዕ ሰብ ነቲ ካልእ ከመይ ከም ድምግቦ፣ ከመይ ከም ድመቕሎ፣ ከመይ ከም ዝርድኦ፣ ኣቱም ሰባት፣ መንፈስ ቅዱስ ጋይድ ይገብሮ እዩ። ስለዚ ሓደራ፣ ኣደኖ ብዙሕ ዕላማ ክህልወና ክእል እዩ እዚ ምድሪ። ናይ መጀመርታን ናይ መወዳእታን ዕላማና ግን ህይወት እዩ። ህይወት ከዓ ኣብዚ ቃል እዚ ጥራይ እዩ ዘሎ። እቲ ካልእ ኩሉ መማልእቲ እዩ። ሓዳርኩም መማልእቲ እዩ። ስራሕኩም መማልእቲ እዩ። ሞርጌጅኩም መማልእቲ እዩ። ኩሉ ነገር መማልእቲ እዩ። ሓንቲ ሓደራ ንብለኩም፣ ናይዚ ቃል እዚ ጎደሎ ግን ከይትኾኑ። እኳ ደኣ ምናልባት ብፍላይ ንኣገልገልቲ ክትምሃሩ ይደሊ እየ። ኣብ ገለገሊኡ ይርኤ ቁሩብ ሸፈፍ ትብሉ ኢኹም። ኣብ ገለገሊኡ ከዓ ጸጋ ይበዝሐልኩም እዩ። እቲ ዓቕሚ ኢኻ። ግን ስቲል ኣነ ነዛ ርእሰይ ብዙሕ ምስ ረኣኹ ክንዲ ዝደኣኽሉ ኣገልገልቲ ከምዚ ካብ ኮኑ፣ ክንዲ ዝደኣክል ወጥሪ ኣብ ቤተ ክርስቲያን ካብ ተፈጠረ ናይ ቃል ችግር ኣለና ማለት እዩ። ስለዚ ኣነ እውን ናብቲ ሓቀኛ ቃል ክምለስ ኣለኒ ኢለ ብዙሕ እየ ዘጽንዕ። እቶም ክመሃሮ ዝግበአኒ ከዓ ይሓስብ። ከም ኣገልገልቲ ኩላትኩም ክትምሃሩ እየ ዝደሊ። ናይ ብሓቂ ክትሕዝዎ ኢኹም ትደሊ። ኣነ ነዛ ርእሰይ ክርእያ ከለኹ ኣብ ከቢድ ሓሸዊ ኣለና። ስለዚ ናብቲ ሪሊ መቂሎም እቲ ትኽክለኛ ትምህርቲ ንርድኦሉን ንምህረሉን ክኽእሉና ድኽእሉ ርእስና እውን ንእተው፣ ንምሃር፣ ዋጋ ንኽፈል። መዘምራን ትምሃሩ፣ ካልኦት እውን ተምሃሩ። ንኹላትኩም ሓደራ እየ ድብለኩም። ብግልኹም ከዓ እናጽናዕኩም ሁዱ። ኣይኮነን ግን፣ ኣብቲ ድቕጽል ንሪኦ ኢና። እቲ ናይ መጽሓፍ ቅዱስ ንፈልጦ ኢና ንብሎ ኩሉ ንፈልጦ ምኾንና፣ እዚ ኩሉ ነገር ሰብ ኣብ ከምዚ ኣማያትዎም። እዛ ኩላ ቸርች ኣብ ከምዚ ክንውክት ኣያትወት። ስለዚ እንታይ ኢልዎም ሃዋርያ ጳውሎስ? ኣብ መንጎኹም ደሎ ዕግርግር፣ ባእሲ፣ ኩሉ እዚ እታ ናይ ፍልጠት ሓቂ ዘይምሓዝ እያ። ምኽንያቱ ነቶም ዝሰምዕዎ ዘበሉ ኩሉ ካብ ባእሲ ክርሕቁ መዓዶም ኢልዎም። ምኽንያቱ ብዝሰምዕዎ ቁፅሪ ናብ ባእሲ፣ ብዝሰምዕዎ ቁፅሪ ናብ ምብትታን፣ ብዝሰምዕዎ ቁፅሪ ናብ ብብርእሶም ስለ ዝኸዱ ዋላ ሓንቲ ክኣልዮም ኣይከኣለን። ሕጂ እውን ነግረኩም ኣለኹ። ናብ መፅሓፍ ቅዱስ ንመለስ፣ ክምህሩና ዝኽእሉ ሰባት ንምሃር፣ ንሰብኮ ተጠንቂቕና ንስበኽ። ጎይታ ኢየሱስ ይባርኩም፣ ይፈትወኩም እየ። ሃሌሉያ። ኣብዚ ኣብ ዝቕፅል ክንምሃር ኢና። ከም መእተዊ እየ ደልየኩም ዘለኹ። ስለዚ ሰበኽቲ ስራይ ኩኑ፣ መዘምራን ስራይ ኩኑ፣ ኣገልገልቲ ስራይ ኩኑ፣ ብኸመይ ትመቕልዎ፣ ብኸመይ ትምህርዎ፣ ብኸመይ ንሰብ ተረድኡ፣ ኣብዚ ሰዓት እዚ ከምዚ ዝሓለፈ ዘመን ከይትሓስብዎ። ፅሩያትን ፅሩያትን ኣገልገልቲ። እስከ ኣሜን በሉ ሓንሳብ።